سينايا تاكينا ببحري بحرينا أبقارنا عبسلنا حدا نهري عصابنا ما يتصبعان عبعلنا تنقلمبر ويسنا بمريج تاكينا ببحري بحرينا أبقارنا عبسلنا حدا نهري عصابنا ما يتصبعان عبعلنا تنقلمبر ويسنا بمريج تاكينا ببحري بحرينا أبقارنا عبسلنا حدا نهري عصابنا ما يتصبعان عبعلنا تنقلمبر ويسنا بمريج تاكينا ببحري بحرينا أبقارنا عبسلنا حدا نهري عصابنا ما يتصبعان عبعلنا سلام تخطاتلت نايز channel كما يتخونو تبوك تكونو ناي وودرو تمنيتنان بحقنانيوم اي بحكي اذا درف زيا بتخكلنا تسرحت فانكلت تقبع درف سلازخونت هذا استبلني هلو مارسنا مبار كم توترو نعوز تنكف كلو انا نديو قن كله اب عالم ناس قبر زلو فلوي نقر كنركن فتنينا مچم ابزوان زز فصم زلو نقرات مودات اندي زي بلو قن عقمنا كردو زلنا كنفلطو زلنا كنستوعلو زلنا قدامنت كوهبوم زقبوم زبلكم نقرات حيزلكم قريبا لغو بزح تحستكلونيو انقزلو تحستكلونيو كسام موداتا مسايك تصنعو لايك مقبار شير مقبار كومنت مصحف ابالات نايز channel سبسكرايب مقبار جوي ممبرز نايز channel مخان دما حقازيو نتخلو غيركم تحجزوا دما كاب لبنا مسكن كم قصلو توم زي قبركم دما حضرا قبرو بزح كزيان بزح سعرني زحات نزن مدلاو لكل دما زينا ترى يكون حبريتا امقصلو نخنقبر امقصلو وين تخكلني حبريتا نركب عبرت عينينا ندكم نعباهم نبصو دما بتدبونا متبع دما نحنا عقوباتنا كن زياده توم زي تقبر دما كتتابعونا نمحصن اجي بزي اقداس فصامه جمرنا let's go. Janice McGregor to talk a little bit more about this warning from Prime Minister Justin Trudeau, which wasn't part of his scripted speech. Right. So if you were watching earlier this morning, we took the part that the media cameras were allowed to record, and you heard Justin Trudeau said we're now going to have our friends from the media leave, and we're going to continue our conversation. It was kind of a town hall format where people from the floor. انتاي نرلنا مسيلكم ابزي من البات نقلقل سبات كي تردون من كله يخلي انتاي سدما دونالد ترامب بريزنت ناي امريكا بزح غزي كم حوس جوكس قبر زلو ترولينج يبلو كم زي جوكس قبر زلو زواز زلو زصاو زلو عمسيلو زربا يدربيو እዚ ዘረባ እዚ ድማ استراتيجي ናይ ዶናልድ ትራምፕ እዩ ዕምቆት ናይቲ ባሕሪ ቡ ገይሩ ዝዕቅኖ ወይ እውን ግብረ መልሲ ናይ ዓለምና በዚ ሕልፍ እናበለ ዝድርብዮ ዘረባ ገይሩ ዝዕቅኖ ኣብ ዝሓለፈ ኣብ 3-4 ኣጋጣሚታት ንካናዳ መበል 51 ስቴክ ክገብራየ እንተደልያ ክትከውን ትኽእል እያ ክብል ተዛሪቡ ነይሩ ሕጂ ብዙሕ ሰብ ኣብቲ ሚድያ ጆክ ዝገብር ዘሎ ትሮሊንግ ወይ ከዓ ከም ዝሳክት ክዋዘ ኢልዩ ገለመለ ኢሎም መንግስቲ ካናዳ ግን this is actually serious ዝብል ዘረባ ብድሕሪ ካሜራ ፕራይም ሚኒስተር ናይ ካናዳ ጃስቲን ትሩዶ ክዛረብ ከሎ ብቪድዮ ብድምፂ ቀዲሖም ኣለዉ እዚ ድማ ኣብ ካናዳውያን ድሮ ፅልዋ ገይሩ ከም ዘሎ ጥራይ ዘይኮነስ ኣብቲ ፖለቲካል ኢሊት ኣብቲ መርሕነት ናይቲ ሃገር ሲሪየስ ልወሲዶሞ ከም ዘለዉ ምክንያቱ ዶናልድ ትራምፕ ናይ ምግባት ሕልሚ ከም ዘለዎ ንነገራት ኩሉ ብሃብቲ ጥራይ ዝርዮ ኣበይ ሪና እዚ ኣብ ቃዛ ህዝቢ ክንደይ ይፀንትን ይመውትን ዘሎ ነታ ፕሮፐርቲትያ እታ ፒስ ኦፍ ላንድ ዝብሎ ነይሩ ከምዚ ልክዕ ሪል ስቴት ገዛ ንክትሃንፅ ትወስዶ ዘላ ክትገዝኦ ዘላ መሬት በቃ ዳት ፒስ ኦፍ ላንድ ወሲድና ፀጋጊና ሪል ስቴት ጌርና ሪቬራ ክንገብራይና ገለመለ ስለዚ ዶናልድ ትራምፕ ኩሉ ነገር ብዓይኒ ፀጋን ብዓይኒ ግበታን ይዝረየ ካናዳ ድማ they are facing a serious challenge ኣብዚ እዋን እዚ ሓደ ኣብ ካናዳ ብዙሕ ህዝቢ ስለ ዘለና ይሓዝን እያ ነዚ ነገር እዚ ከጋጥም ብምኻሉ ኣብ ልዕሊ ካናዳ ድማ ንካናዳ ብኩናት ወይ እውን ብሚሳይላት ኣይኮነን ክወዛ ዝሓስብ ዘሎ ቁጠባ ናይ ካናዳ ብዓብዩ ኣብ ኣሜሪካ ዝተፀግዐ ስለ ዝኾነ ብቁጠባ ጥራይ ኣሰንቢዱ ገለ ነገር ክወስዶም ከም ዝደሊ ዘሎ ድሓን ካብ ኣፎም ክሰምዑ እዮም ናይ ካናዳ ሚድያ ዝዛረቦ ዘሎ እዩ እዚ ኸ እንታይ እዩ ድኹም ምዃን ናትካ ረብሓ ኣብ ናይ ካልኦት ኣፀጊዕካ ምኻድ ወላ እውን ካናዳ እንትኾንካ ወላ እውን ኤሮጳ ሕብረት እንትኾንካ ናፃ የውፅኣካን እዩ
أبجج في حدا جاي زود قاك. Now listen, أبزي زربا كنداويان زبلوا زلوا. As an advisory group around the Prime Minister and his cabinet for these efforts, but caught on tape and also heard by some print journalists as well, who are also filing on what they heard. Some of them hearing a little bit more than what our actual recording caught. But what I can tell you is that it had to do with what was originally portrayed as a bit of a joke on Donald Trump's part, this 51st state stuff that he kept leaning into and talking about. But it suggested that actually this is serious now, that in the minds of Justin Trudeau and his cabinet and key decision makers, they no longer believe that this annexation stuff is a joke in the mind of Donald Trump. سمعكم هذا؟ مبزحت جزء عاتي ميديا أنا أمريكا no he's joking نا دونالد ترامب تاي زي بالنسو زي بلوت إلديت بالعيلن قال لنا بوليوم كنسب هذا عدوز فتنه no دونالد ترامب is actually serious أنا كم زي لنا مجمع سمعكو he's not joking إذا سبزي أبزي حجمة يوزلو ناي بحاك زي شهادنا مراح وخيني متي زلو أبزي حجي أنا ناي دونالد ترامب على كم مثلكم he's doing actually نربحنا هاجر كل زكالي يقبرالو دونالد ترامب زقبر زلو كم يرتراو خين كاسك از فترة الكايكون نبي يرتراو مسيو قال قبل الخلي وقال كتب التخليقة كابتن قد ميزنا برو مرحتي نيرترا بفتسم كخاف أي كلني زياد رايفلتو بعد زي كندا جن تدعر دونالد ترامب ولا حان ترامب حزيب له ما بيرترا نأمريكا كحقوسي لهم الجدا برس الجدا حماق بزعبا يرترا دوزارة بزنا بريم guess what أمريكا تتأمتما قبل كوينا برسوم مسياتهم حجوا واي هيكونن جي تكونتات نبعتهم متيلو أب كندا دم تكونتات زي تجربة فترة غل معناته اتقدامي ناي تعريف بأس زنبرة نسلاسة معك تعرفتي بكم على لغود حنقل قليل ومالو بدونالد ترامب كقد فكم زي كل وين تجمد أب حنقولكم زلوا بعلم كزارة بقولوا سمعوا this is coming from Canada straight كابا فهم دمت زلنا نسمى زلنا okay it has to do with the way he sees things like the critical minerals trade that sort of if the US perceives it needs resources that Canada has rather than seeing them used as leverage against it in a negotiation or rather than having to kind of work with pay fairly and negotiate for access to Canada's resources in Donald Trump's mind easier just to take the imperialist approach sort of the manifest destiny theory back on again here and sort of take Canada over similar to comments we've heard him make about Greenland, for example, which also has critical minerals. Exactly. So Canada بزوج سقطات اللوا وحد حزبي زلوا. دونالد ترامب أبسقطات فلوي فقري زلوا. ولا بيوكرين تخونون سقطات عبوني زبل زلوا. أبزخونة هجر. بنما المخندة عمد ناي بنما عمرت بنما نزون القناة كم وزدينا ناتنا دا يورد ما بتروح حل فيه بلالو. جرينلاند. ناي شو من تميت تعريق مسدين مارك زلوا كن وزدينا يبلالو. سلزي زي سبزي أم جبات أبسقطات عمرت بفلاي فلوي زخونة أتحسسوا باي زلوا. كندا دما weakness ناتهم دخامنات ناتهم سبقير فليتوا لهم حيال وتدرنا يبلو حيال وتدروا عقم يبلو من قطة بعد ما نبنا بأمريكا ستصقع مخاني فليتوا تي دونالد ترامب ترى يكون ستون بدحر مقارجان دونالد ترامب يسأل ويهم زبهالو إذننا أي دونالد ترامب اللوهم زبهالو زبلو دما كسمع معكم إذا ربازي زتقنا برا مخانو عبزيجي الله تا recorded message. Okay, and then it cuts out, but he's sort of telling the crowd that sort of this is his impression coming away. Now, is this surprising to hear him say this in this forum? Not necessarily. So, أبتي دحر مقارجة بقرب يتسمع تزربا أبزي كنا ما جزيغن وسده كونان إتي مرحلتنا كندا دونالد ترامب seriously كندا كجوبتا imperialist كم جزءات جيرو كوزدا أول حساب كم زلوا تأجتاتنا كندا يهمهن يلو negotiate جيرو كوسط دليت يبلون سلامتها كم بلاكم الله كندا أمريكا أكل تشين أسر تشدشن تشين إسرائيل دونالد ترامب president of زنبرلو زنبرو ناينقدس تسمعي عميم دونالد ترامب negotiate جبر ديل الله نتك عدم negotiate جبر ديل أفريسي حجدما إسرائيل 15% تعريف كهرمكم يزبلهم زلوا وحد دتنياي كاب كندا بمنقد كندا جيرنا أمريكا زمت تحشيش زبلون كاب أمريكا تبقيسو تتواوينا بوم دملاسي لما إذا مغنيات كونا يكلني علامة نكندا كم بركة دليل سلزلوا يقنع دحين بس جزء نجار ناتج هذا كمتيو ولا ون أبزي توم ناتك عند ما خرط زبهلو سمعوا ما أبزي تايب للو. Greatest defense is about to become your softest underbelly. The north of Canada, that open border with whatever climate changes, but the beginning of the Northwest Passage, but more importantly, China and Russia, the great powers, and the United States, fighting it out over the Arctic with the vast resources of the Arctic is going to be the new great game of the 21st century. Canada, you are thrust into the middle of that, and quite frankly, you are the greatest. زي ستيف بانن بحال أبت حلفة كأنت سألون أي دونالد ترامب زنبرة يفتقد دماء مرحمتناتو كسب حجرما ندونالد ترامب مز دونالد ترامب
ጥብቅ ዝኾነ ዝምድና ዘለዎ ምዃኑ ዝነገር እዩ ሕጂ እንታይ ዝብል ዘሎ ንካናዳ ከም ሓላይ ኮይኑ ካናዳ ናይ ብሓቂ ዓበ ብድሆ ከጋጥሞም ከም ዝኽእል ዝርዳእኒ ይብል ኣሎ ካናዳ ኣክቹሊ ኣካል ናይቲ ኔቶ ዝበሃል ኔቶ ዝበሃል ኣብ ርእሶም ከምዚ የለ በዚ ትፈልጥ ኣሜሪካ ኔቶ ዝበሃል ኣብ ርእሶም የለን ኣብ ዘበነ ዶናልድ ትራምፕ ኣባላት ናይ ኔቶ ተኮይንካሲ ኣሜሪካ ክትከላኸልካ ፈርጌት ኢት ትዛዓበየ ፀገም ናይ ሃገራት ናይቲ ኣብ ኔቶ ዘለዋ ኣሜሪካ እያ ፀገሞም ቻይና ይኮነ ራሻ ይኮነ ቢግ ፕሮብለም ንሶም ክህልዎም ዝኽእል ኣሜሪካ እዩ ሕጂ እንታይ ይብላ ኣሎ ኣብቲ ኣርክቲክ ዝግበር ዘሎ ኣርክቲክ ዝበሃል በበረድ ዝተሸፈነ ሰሜናዊ ጫፍ ናይ ዓለምና እዩ መን ኣለቡ ራሻ ምስ ቻይና ብቐረባ ትሰርሓላ እዩ ዝበሃላው ራሻ ትዛዕበየ ክፋል ክትቆፃፀሮ ከላ ካናዳ ድማ ናይ ኣርክቲክ ሃገር ስለ ዝኾነት ዓብ ቦታ ኣለዋ ኣሜሪካ ሕጂ ናብዚ ኣርክቲክ ዘሎ ፀጋታት ንምእታው ግሪንላንድ ክምንጥል ትብላላ ንሱ ስለዚያ ያኽላ ድማ ንካናዳ እውን ክጥርንፍ እዩ ዝሓስብ ዘሎ ሕጂ እንታይ ዝብል ዘሎ ኣብ ኣርክቲክ ክግበር ዝኽእል ኩናት ወይ እውን ፀገም ንካናዳ ዓብ ሽግር ክኾኖም እዩ ምክንያቱ ክንድኡ ዝኣክል ወታደራዊ ዓቕሚ የብላን ነብሳ ክትከላኸል ትኽእል ኣይኮነትን ከም በዓል ራሻን ቻይናን ድማ ነብሳ ከተትሕና ይትኽእልኒ ክበልዕዋ ዝደለዩ ኣባ ጉንባሕሲ ዛግራ ይብልዋ ድዮም ኢሎም ብዘይገድስ ኣቲንክ ምስላ እዚያ ተጋገኒ ኣብዝሑ ግዜ ግን ከመይ ኣይመስለኒ ክወስድዋ ስለ ዝደለዩ ንካናዳ ገለ ንክገብሩ ስለ ዝደለዩ ሲ ንሕና ክንከላኸለልኩም ኢና ክትከላኸል ተደሊኻ ዳ ካናዳ እኮ ኣካል ኔቶ እያ ኔቶ ማለት እኮ ንሓንቲ ሃገር ዝሃረመ ንኩለን ዝሃረመ ዝብል ዲል ኢልካ መዓት ገንዘብ ተኽፍሎም ዘለካ ምንቲ ምንታይ ድዩ ኦኬ ኢን ኦል ፌርነስ ብርትዕ ክንዛረብ ካናዳ ኣብቲ ኔቶ እውን ዝግባኣ ትኸፍል ዝነበረት ሃገር ኣይኮነትን ፈርዲኹም ንሎም ሓደ ወታደራዊ ርሙስ ዝኾነ ሃገር እዩ ሶሪ ኣብ ኣሜሪካ ተፀጊዑ ኣሜሪካ ክትሕነኒ ኢሉ ከም ድሌቱ ፍሪ ፎል ዝኸይድ ዝነበረ እዩ ዲፈንስ ናቱ ካብ ናይ ኣሜሪካ ካብ ናይ ኤውሮጳ ዝሓመቐ ይሱ ከምቲ ዝድለ ዲፈንስ ዝገብር ዝነበረ ሃገር ኣይኮነን ናው ፕሮብለም ኢዝ ፅቡቅ ገይሮም ይፈልጥዎ እዮም ኣሜሪካ መን ድኻምነት ኣሎ መን ስንፍና ኣለዎ ርዮም እዮም ፅቡቅ ገይሮም ዝሃርሙ ዘለዉ ስለዚ ናው ኤውሮጳ ዴንማርክ ድሮ ኣይንሸጦነት ግሪንላንድ ይብል ኣሎ ግን ሰማዒ የብሎም ዶናልድ ትራምፕ ዓይኑ ዲቕላ ከም ዘሎ ነታ ግሪንላንድ ይበሃል ኣሎ ንካናዳ ድማ ኣገይ ኣብ ርእሱ ከም ዘላ ነቲ ፓናማ ዝበሃል ድሮ ሚኒስትሪ ጉዳያት ወፃኢ ናቱ ሰዲዱ ኔጎሽሽን ንቻይና ካብቲ ነታ ሃገር ፓናማ ትበሃል ካብቲ BRI ዝበሃል ከም ትወፅእ ገይርዋ ኣሎ ስለዚ ዝመፅእ ዘሎ 4 ዓመት ድኹም ሃገር ሓያል ወታደራዊ ፖስቸር ዘይብሉ ዶናልድ ትራምፕ ብቁጠባን ብወታደራዊ ዓይኒ ጥራይ ዝርድኦ ትኻልእ ዘለካ ገለመለ ይግድሶን ብፍላይ ወታደራዊ ዓይኒ ኣገዳሲ እዩ ንዑ ተርጀምሎም ወታደራዊ ዓይኒ ኣገዳሲ ወታደራዊ ሓይሊ ንዘይብሉ ሃገር ንክድንድን ድልውነት ከም ዘለዎ ኢና ንርዳ ኣለና ሰሜን ኮርያ ሲ ኩሎም ኤውሮጳን ኣሜሪካን ዝግድዎ ዝነበረ እዩ ሓያል ወታደራዊ ዓቕሚ ስለ ዘለዎ ምስ ኔጎሽት ክገብር ፀገም የብሉን ንበዓል ካናዳ ግን ጎረቤቱ ናይ ዘበናት ዝምድናን ዘለዎም ፎርጌት ገይሩ ንዓታቶም ክወርር ይሓስብ ኣሎ ስለዚ we are living in an exceptional time ኣብ ፍሉይ ግዜ ኢና ንነብር ዘለና ነፍሲ ወከፍ መዓልቲ ድማ ኣብ ዘበነ ዶናልድ ትራምፕ ሓድሽ ዴቨሎፕመንት ክህሉ ከም ዝኽእል ኢና ንግንዘብ ዘለና ኣንሕና ድማ ነቲ ኩነታትና ተኸታተልና ከነምፃልኩም ኢና I don't know if target or prize. You're like asking, you're the great prize of that. Is that as you awaken and the geoeconomically, he's saying, hey, the United States market's so lucrative, you're going to have to pay a premium to get through the golden door, right? Canada could be all part of that. The geoeconomics of North America combined and the geostrategic interest of North America combined, and particularly hemispheric defense, all the way from Argentina and Brazil under Bolsonaro, all the way up to the Canadian Arctic, is what the first half of the 21st century is going to be about. Trump is laying this out in a very sophisticated way. So በቃ ከምዚ ሓለይቱ ኮይኖም ኣሜሪካ ክትከላኸለልኩም ትኽእል እያ ነፅነትኩም ገዲፍኩም መበል 51 ስቴት ኩን ኢሉ እዩ ንኽእምኖም እዩ ሕኽ ዝብል ዘሎ ሰብ እዚ ክንደመንታይ እቲ ኣሮጋንስ ናቶም ትዕቢት ናቶም ካናዳ ሲ ነዊሕ ዓመት ታሪክ ዘለዎ ሃገር እዩ ልኡላዊ ሃገር ጎረቤቶም ኣብ ሕማቕ ሰብ ኣብ ጎረቤቱ ኣብ ጥቁ እዩ ዝጅምር ባህርናቱ ክትሪእዎ ዘሎ ስለዚ ናይ ዶናልድ ትራምፕ እዚ ከዓ ናይ ኣሜሪካ ፀገም ይክብለ ናይ ካናዳ ፀገም እዩ ቢካዝ ኢፍ ዩ ኣር ዊክ ሳምደይ እዚ ፀገም እዚ ከጋጥመካ ከም ዝኽእል ኣብ ሪል ታይም ንሪኦ ዘለና ኢና ኣብዚ ናይ መወዳእታ ሽዑ ክሓልፍ እያ ኣብቲ ናይ ካልእ ቶፒክ ዘለኒ In your mind, what's your reaction to Justin Trudeau saying that Trump's takeover threat is real, is genuine? I mean, the president is erratic, right? But I mean, this isn't the first time he has said such a thing. He has openly said multiple times that he would like to take over the country. He has said he would not use military force to do it, but use crushing economic pressure. And here we are. So I think it's something. እዚ ፕሬዚደንት እዚ ኢራቲክ ማለት መትሓዚ ዘይብሉ ፕሬዚደንት ማለት እዩ ሕጂ እንታይ ትብል ዘላ ወታደራዊ ሓይሊ ክጥቀም ከም ዘይኮነ ነጊሩ ኣሎ ኣገይን ዶናልድ ትራምፕ ዝበሎ ኣሜንካ ክትከይዳ ይትኽእል ኢኻ ግን ኣትሊስት ወታደራዊ መንገዲ ክጥቀም ከም ዘይኮነ ብምንታይ ግን ንካናዳ ከጥፋ ወሲኑ ኣሎ ብቁጠባ ኢኮኖሚክ ሲስተም ምክንያቱ ኩሉ እቲ ንግዲ ናይ ካናዳ ናይ ኣሜሪካን ፅቡቅ ገይሩ ካልኩሌት ገይርዎ ኣሎ ካናዳ ቁጠባ ናቶም ለሰይ
ከባቢ 2 ትሪልዮን ዝትመን GDP ዘለዎ ኣሜሪካ 28 ትሪልዮን ዝትመን ቁጠባ ኣለዎ ብኻልእ ዘረርባ ክልቲኦም ኣብ ናይ ንግዲ ኩናት ተኣትዮም ካናዳ እያ ዝያዳ ትጉዳእ ምክንያቱ ኣሜሪካ ዳይቨርሲፋይድ ቁጠባ ስለ ዘለዋ ዓብ ስለ ዝኾነ ክትጉዳእ ትኽእል እያ ሾርት ተርም ክልቲኦም ኣብ ውግእ እንተኣትዮም ግን ካናዳ እያ ትጉዳእ so this is for sure እቲ ጽቡቕ ነገር እቲ ኣብ መንጎ ክልቲአን ዘሎ ሃገር ንግድን ተሪኻዮ ላይን ባይ ላይን ተሪኻዮ ካናዳ ዝበዝሐ ሰደድ ናታ ናብ ኣሜሪካ ነዳዲ እዩ ነዳዲ ኸ ኣብ ካልእ ዓለም ክሽየጥ ዝኽእል እዩ ስለዚ at the end of the day ኣሜሪካ ብዙሕ ክሳራ ክጋጥማ ከም ዝኽእል ግን እቲ ፐርሰንቴጅ ናይቲ ክሳራ ናታ ብደረጃ ቁጠባ ናይ ኣሜሪካ ክትሪኦ ከለኻ ዓብዪ ይኮነን ጥራይና ንብል ዘለና እምበር ምስ ጎረቤትካ ትገብሮ ፀገም ሽግራቱ ውሑድ ክኸውን ኣይክእልኒ ናው this is one thing በዚ መንገዲ ክሪኦ ከለና ካናዳውያን ነፍሶም ዝኻለ ኣብ መንገዲ ኣለዎም ናበይ ክኸዱ እዮም ካላርሲ እዩ ዶናልድ ትራምፕ ኣብ ነፍሱ ኣብ ሃገሩ ንዘሎ ኩነታት ኣብ ውሽጢ ዓዱ ኣብ ስለያ ኣብ ካልእ ማሕበራት ናይ ቁጠባ ዝገብሮ ዘሎ ኩነታት ምስ ረኣኻ ንካናዳ ክድንግፀላ እዩ ኣብ ካናዳ ፍሉይ መረዳእታን ፍሉይ ሓልዮትን ክህልዎ ኢልካ ክትሓስብ ትኽእል ኣይኮነን ስለምንታይ ኣብቲ ውሽጢ ኣሜሪካ ኣዝዩ ኣዊጅዎ ዘሎ ኩነታት ክተነብብ ክትክእል ኣለካ for example what's going on በዚ ንጀምር Administration's aggressive push to shrink the government. And at the center of it all is Elon Musk. Over the past 3 weeks or so, we have watched the world's richest man threaten massive job cuts across several agencies, from the Treasury to the U.S. Agency for International Development and the CIA, just to name a few. Next, he could come swinging for the Department of Education and the Environmental Protection Agency. እዚ ከም ንሪኦ ዘለና ኢሎን ማስክ ነቲ ድሌታት ናይ ዶናልድ ትራምፕ ዘተግብር ዘሎ ጥራይ ዘይኮነ ገለገለ ሰባት እኳ እቲ ሓሳባት እውን ካብ ኢሎን ማስክ ዝተበገሰ እዮም ዝብሉ ዘለው ስለዚ ድሮ ኣብዚ ሕጂ ንሪኦ ዘለና ዩኤስኣይዲ ዝበሃል ድሮ መኸተምታ ተገይሩሉ ኣሎ CIA ኣብ መስራሕ ኣሎ ሚኒስትሪ ኦፍ ኤዱኬሽን ድማ ኣብ ዝሓለፈ ሰዓታት ሪኢኹም ኣለኹም ድሮ ኢሎን ማስክ ኣትይዎ ከም ዘሎ እዩ ዝንገር ዘሎ ትሬጀሪ ኣክሰስ ናይቲ ባንክታት ረኺቡ ይሰርሕ ኣሎ ከምዚ ይገብር ኣሎ ይብሉ ኣለዉ እቲ EPA ዝበሃል ድማ ናይቲ ኢንቫይሮንመንትን ኤነርጂን ገለመለት ዝበሃል ድማ ኔክስት ስቴፕ ማለት እዩ ኣብዚ ሕጂ ክልተ ነገራት ከርእየኩም ክፍትን እየ ስለምንታይ መጀመርያ በዚ USAID ጀሚሩ ምክንያቱ እቲ መጀመርያ ዝጀመሮ ዝያዳ ንሱ እዩ ኸማን እቲ ወዲቑ ዘሎ ንኣብነት ኣብ ዝረአዩ ኣብ ሶሻል ሚድያ ክዘውር ኣለኹ እዚ ትሪእዎ ዘለኹም USAID ዝበሃል ጠቕላላ ሽሙ ወረቐቱን ኩሉ ኣልሚፆም ኣልዮሞ ትሪእዎ ኣለኹም እቲ US Agency for International Development ዝብል ዝነበረ ኢቨን ታቤላ ናቱ ይሕከኻ ኣሎ ንዑ ኣልዮም ናይ ቦርድ ናይ ዶብ ኮንትሮል ናይ ካስተምስ ወይ ከዓ እዚ ናይ ታሪፍ ዝገብርን ዶባት ዝሕሉን ብኡ ነቲ ቤት ፅሕፈት ናይ USAID ዝነበረ ነቶም ናይ ታሪፍ ዝገብሩ ትካላት ንዖም ይብዎ ኣለዉ ግርሚ ዝብላካ ኣብ ሓፂር ግዜ ክንድዚ ድራማቲክ ዝኾነ ለውጢ ተራእዩ ይፈልጥን እዩ እዚ ኣብ ሶሻል ሚድያ ዝዘውር ዘሎ እዩ እዚ ትካል እዚ ንሓዋሩ ክትንስእ ከም ዘይኮነ ሓንሳብን ንሓዋሩን ካብ ታሪክ ክድምሰስ ንሪኦ ኣለና ልዕሊ 4 ቢልዮን ባጀት ዝነበሮ ትካል ካብ ታሪክ ክድምሰስ ንሪኦ ኣለና this is astonishing ናይ ብሓቂ ዘገርም ፍጻሜ ኣብ ሪል ታይም ንሪኦ ዘለና ኩነታት ንሪኦ ኣለና ማለት እዩ ኣብዚ ሕጂ ንእሽተይ ሓበሬታ ከበኩም እየ እዚ ትካል እዚ ስለምንታዩ ስፔሻሊ ታርጌት ክኸውን ኪኢሉ ንዝብል መጀመርያ ንእሽተይ ባክግራውንድ ናቱ ክበኩም ሽዑ እቲ ካብኡ ዝወፁ ዘሎ ርስሓት ድማ ክንርኢ ክንፍትን ኢና is, quote, a viper's nest of radical left Marxists who hate America. Supporters say it saves lives and projects American power and influence in 120 countries. But by 2023, had a budget of $40 billion, covering an estimated... Send you. By 2020... እዚ ትካል እዚ ኣብ 23 ባጀት ናቱ ከባቢ 4 ቢልዮን ዝበፅሕ ከም ዝነበረን ሓደ ዓብዪ ኣብ ሃገራት ፅንሕ ኢለ ክነገረኩም እየ ክንዲምንታይ ስጉምቲ ክንዲምንታይ ኣብ ደረጃ ዓለም ሽግር ክፈጥር ከም ዝኽእል ብፍላይ ኣብ ኢትዮጵያ ወፂኣ ዘላ ሪፖርት ክበኩም እየ እዚ ጉዳይ እዚ ኣብ ኣፍሪካ እንታይ ዓይነት ፀገም ክፈጥር ከም ዝኽእል እንታይ ዓይነት ፅልዋ ክፈጥር ከም ዝኽእል ኩሉ ሰብ ክግንዘቦ ዘለዎ ኣርእስቲ ኮይኑ ይስምዓኒ እሱ ነፍሱ ዝኻለ በይኑ ፈለየ ክርዮ መጀመርያ ግን ነዚ USAID ዝበሃል ስለምንታይ ታርጌት ገይርዎ በመጀመርያ በዚ ኢሎን ማስክ ሲ ብርቱዕ ዝኾነ ስጉምቲ ክወስደሉ ዝኻለ እንታይ እዩ ንዝብል ኣብዚያ መግለፂ ሂቦም ኣለዉ እቶም ዴሞክራትስ ዝበሃል ክፅለሉ እዮም ደልዮም ዘለዉ ንስማዕ የስከብዚ First, like they're probably the ones who are in on the biggest grift because, hey, you know, I figured out how to grift this money. How USAID got to the top of the Doge list, I think, is one of the most interesting aspects of this story. So
if you remember, on January 21st, Trump decided he would do a bunch of executive orders, right? And one of them was to pause foreign aid for 90 days. Okay, this seems reasonable. We got to take care of our country. That was part of his mandate for becoming the 47th president of the United States. So a couple of days later, the White House said, hey, this U.S. aid leadership is trying to circumvent the executive order. They're in a So ኣብዚ እንታይ እዮም ዝብሉ ዘለው መጀመርያ ዶናልድ ትራምፕ ሓደ ንተሳ መዓልቲ ዝኾነ ይኹን ካብ ኣሜሪካ ዝወፅእ ኤይድ ሓገዝ ጠጠው ክብል ከም ዘለዎ ትእዛዝ ኣመሓላሊፉ በቲ ኤግዜክቲቭ ፓወር ዝበሃል ናይቲ ፕሬዚደንት ገይሩ ድሕሪኡ ነዚ ምስ ገበረ እዚ ዩኤስ ኤይድ ዝበሃል እንታይ ክገብር ፈቲኑ ነቲ ሲስተም ኣሽኪዑ ብዙሕ ገንዘብ ከውፅእ ፈቲኑ ማለት እዩ ነቲ ትእዛዝ ናይ ፕሬዚደንት ሓሊፉ ኩሉ ገና እቲ ትእዛዝ ናቱ ኣብ ግብሪ ከይወዓለ ከሎ ብዙሕ ገንዘብ ከውፅእ ምስ ረኣየ እቲ ስጉምቲ ናብዚ ዩኤስ ኤይድ ዝበሃል ዘሎ ብፍሉይ ኣተኩሮ ብቐዳምነት ሂቦም ናብኡ ክሰርሑ ባዕልዩ እቲ ዩኤስ ኣይዲ ዝበሃል ስሒብዎም እዮም ዝብሉ ዘሎ ምክንያቱ ስለምንታይ ዶናልድ ትራምፕ ነዚ ናይ ረድኤት ትካል ብዓብዩ ክሃርሞ ክኢሉ ኣብ ልዕሊ ደቂ ሰባት ሓልዮ ስለ ዘይብሉ እዩ ገለመለ ዝብል ዘረባ ብብዝሒ ካብቶም ዴሞክራት ይመፅእ ስለ ዘሎ እዩ ስምዕዎም ዳሓንሽተ The White House said, hey, this U.S. aid leadership is trying to circumvent the executive order. In other words, they're just going to keep paying people even though the executive order came out. That alerted the Doge team. So Elon confirmed this on X. He said, quote, all Doge did was check to see which federal organizations were violating the president's executive orders the most. Turned out to be USAID, so that became... So እንታይ ገይሮም መጀመርያ እቲ ዶናልድ ትራምፕ ኢሎን ማስክ ነዚ USAID ዝበሃል ታርጌት ክገብሮ ዝኻለ ድሕሪ እቲ ትእዛዝ ናይቲ ፕሬዚደንት ኣብቲ ቁፅፅር ናቱ መጀመርያ ኣይኖት ትካላት ናይ ናይቲ ፌደራል ትካላት እዮም ነዚ ናይ ፕሬዚደንት ትእዛዝ ጥሒሶም ክሰርሑ ዝፍትኑ ዘለዉ ምስ በለ በቲ ዝገበርዎ መፅናዕቲ ድማ እዚ USAID ዝበሃል ቀዳማይ ኮይኑ ፀኒሑ ንኣብነት ገለገለ ይኹም እጅ እቲ ቢሮክራሲ ናቶምን ገለመለዮምን እንተሪኢኻዮ ኣብዚ ረኣዩ ሕጂ እዚኣ ቪድዮ ትዘውር ኣላ ኣብ ሶሻል ሚዲያ ብዙሕ ቪድዮ ይዘውር ዘሎ गवर्नमेंट प्राइमरी स्कूल ये यूएस की इमदाद से बनने वाला स्कूल है यानी इसके अंदर सिंध गवर्नमेंट के पास इंटरनेशनल इमदाद እዚ ትሪእዎ ዘለኹም ኣብ ፓኪስታን ዝተገበረ እዩ እዚ ነዚ ቤት ትምህርቲ እዚ በማኢት ሚሊዮናት ዝትመን ሓደ ፖስት ከም ዝገበሮ $159 million was spent to build these sheds housing እዞም ቤት ትምህርትታት ነዚኦም ንምህናፅ 159 ሚሊዮን ከም ዘጥፈት USAID እዮም ዝብሉ ዘለዉ ነቲ ገንዘብ ብካሽ ይወሃቦም ከም ዝነበረ ነቶም ዝሰርሑ ዝነበሩ እቲ ዝተሰርሐ ቤት ትምህርቲ ድማ እንታይ ከም ዝመስል እዚኦም ሰባት እዚኣቶም ባዕሎም የውፅዎ ኣለዉ ከምዚ ቪድዮታት ብዙሕ እዩ ዘሎ ካብ ኡጋንዳ ካብ ኬንያ ካብ ካልእ ዓለማት USAID ሚሊዮናት ገንዘብ ይኸፍል ይበሃል እቲ ዝስራሕ ቤት ትምህርታትን እቲ ዝትግበር ዝነበረን እቶም ሰራሕተኛታት ናይ USAID ዝድውርዎ ዝነበሩ መኻይንን ዝነብሩ ሂወትን ክትርኢ ከለኻ ናይ ብልሽውና ቁፅሪ ሓደ እዩ ነይሩ ስለምንታይ ንብልሽውና ኣካል ናይቲ መንግስታት ናይ ካልኦት ሃገራት ንምድኻም ዝጥቀምሉ ታክቲክ ስለ ዝኾነ እዚ ኻብ ክንደይ ግዜ ኢና ገሊፅናልኩም ፕሬዚደንት ናይ ኤርትራ ክንደይ ግዜ ተዛሪቡ እዩ ናይ UN ሰራሕተኛታት ፍሉይ መኪና ፍሉይ ላይፍ ስታይል ፍሉይ ደሞዝ ታበይ ኣምፂኦም እዮም ዝገብርዎ ዘሎ very little being put to good use. Every single line that I look at in terms of events and transactions is either corrupt or ridiculous. And more than 10,000 people have been employed by the agency, but that workforce will now go down to a skeleton staff of just 611 essential. So Donald Trump ታይሉ እዚ ትካል እዚ ኣነ ካብ ዝረኣኽዎ መብዛሕትኡ እቲ ገንዘብ ወይ ንብልሽውና ወይ እውን ሕማቅ ተግባራት ንሰይጣናዊ ተግባራት እዩ ዝረኣኽዎ ኣነ ናበለ ኣጋኒኒ ዝዛረብ ፅቡቅ ነገር ኣይነበሮም ማለት ኣይኮነን ግን ካብ ከባቢ 10,000 ዝኾኑ ሰራሕተኛታት 600 ጥራይ ክተርፉ ምዃኖም 611 ከባቢ ክተርፉን ወረገሊዮም 300 እዮም ዝብሉ ዘለዉ እቲ ካልእ ኩሉ ሰብ ክስጓግ ምዃኑን ብመን ይጅምር እቲ ምስጓግ ድማ በታ መራሒት ናይቲ ትካል ድሮ ንሳ ኣብ ኢሜይላ እንታይ ከም You can imagine when you suddenly in your inbox find a termination notice or a leave of absence notice that you didn't expect to get on a flaw. So ነዚያ ሰብ እዚኣ በቲ መራሒ ጀሚሩ ንዓውን ኣብ ኢሜይላ ተሰዊግ ኩለኸ ዝብል ከም ዝመፃን ብምሉእ እቶም ሰራሕተኛታት ድማ ተመሳሳሊ ከም ዝመፆም ሕጂ ኣብዚ ምናልባት እዚ ፅልዋ ናይዚ ዝጎድል ዘሎ ረድኤት ንመን ክፀሉ ይኽእል ኣብ ዝተፈላለዩ ሃገራት ከርእየኩም እየ
And the USAID website is now down with only this message saying, in order to be consistent with the president's executive orders, this website is currently undergoing maintenance as we expeditiously and thoroughly review all of the content. Now, this is the sort of content that puts USAID and Trump and Elon Musk's sites. The White House highlighted these specific programs. ገለ ካብቲ ዝገብርዎ ዝነበሩ ዝበሃል ዘሎ ወፃኢታት ትሪዎ ዘለኹም ንትራንስጀንደር ዲኢአይ ዝበሃል ኤልጂቢቲ ዝበሃል ኣክቲቪዝም ስለዚ ብዙሕ ገንዘብ ኣብ ዘየድሊ ጉዳያት ይወርድ ከም ዝነበረ እዚ ትካል እዚ ብመሰረቱ ሙሉ ብሙሉእ ዝሰርሖ ዝነበረ ንሕማቕ ተግባራትን ንክፍኣትን ጥራዩ ክትብል ኣይትኽእልኒ ኢኻ ገለ ክፋል ናይ ፅቡቕ ተግባራት ኣይነበሮምን ማለት ኣይኮነን ልዕሊ ኩሉ ኣብ ሚድያ ዝነበሮ ገንዘብ ብብዝሒ ናብ ሚድያ ይሰድድ ከም ዝነበረ ኣብዚ ክሰምዑ ኢኹም ምክንያቱ እዚ ሚድያ እዚ ድማ ኣብ ዝረእይዎ ሕጂ funding recipients that have riled Musk include rejected that accusation completely. And actual funding recipients that have riled Musk include mainstream media outlets. እዞም ሚድያታት እዚኣቶም ንምስፍሕፋሕ ናይ ዲሞክራሲን ንምዕባል ናይ ሃገራትን ተባሂሉ ኣብዘን ዓበይቲ ጃየንት ሚድያታት ፕሮፓጋንዳ ናይቲ ንሳቶም ዝደልይዎ ዝገብሩ ዝነበሩ ብግምጣሉ ድማ ተራ ሰባት ድማ ድምፆም ንኸይስማዕ ብፍላይ ነቲ ንሶም ኣንጻሮም ንዝዛረቡ ሰባት ብምዕፃውን ብምልኳትን ዝሰርሕ ዝነበረ ትካል እዩ like Politico, as well as the BBC's international charity, BBC Media Action. All of these, though, are cherry-picked examples. They're also very small pieces of fruit in the overall pie. This shows where all that money goes. So እዚ ዝሪእዎ ዘለዉ ኢኮኖሚክ ዴቨሎፕመንት 27% ከም ዝኸይድን ሂማኒታርያን ኣሲስታንስ 11.7 ከምኡ ድማ ኣብዚ ሕጂ ኤችኣይቪ ኤድስ ገለመለ ኢሎም ድማ ኣብቲ ናይ ጥዕና 22 ይብሉ ኣለዉ ኩሉ እዚ ዋጋታት እዚ ክፀሓፍ ከሎ ኣብዚ እዩ ኢን ዲቴይል ኣቲኻ ተሪእኻዮ ንዑ እዮም በዓል ኢለን ማስክ እናርኣዩ ጉድ ናይቲ ትካል እዚ ዘውፅኡ ዘለዉ ሕጂ ሰብ ነናቱ ክብል ይኽእል እዩ ምናልባት ኣብቲ ቦታታት ዘጋጥም ዘሎ ፀገም ኢሎም ዝዛረብዎ ዘለዉ ክንርኢ ክንፍትን ኢና ምክንያቱ ናይ ብሓቂ ድዩ እቲ ትካል ክሳዕ ክንዱ ሕማቕ ነይርዎ ወይ እውን ክፋእ ነይርዎ እውን ምርኣይ ከድሊ እዩ ኣብዚያት ከስምዑ መዘጋት እውነት የሚሆን ከሆነ በዋናነት የሚጎዱት የአፍሪካ ሀገራት መሆናቸውን ብዙዎች ይስማማሉ። ከነዚህ ውስጥ ደግሞ ቀዳሚዋ ኢትዮጵያ ነች። ከ10 ሚሊዮን በላይ ዜጎች በቀጥታ የዕለት ምግብ የሚቀርብላቸው ከዚህ ድርጅት ነው። መንግስታቸው ጠላት ብሎ ያፈናቀላቸው ቤት ንብረት ያሳጣቸው ሚሊዮናት ህይወታቸው በዚህ አሜሪካዊ ድርጅት ላይ የተንጠለጠለ ነው። የዩኤስኤድ እርዳታ የማይቀርብበት የኢትዮጵያ ክልል የለም። የብልጽግናው መንግስት የሚታወቀው ለእርዳታ የመጣን እህል ሸጦ ስንዴ ኤክስፖርት አደረገው ሲልና ያፈናቀላቸው أبي أحمد بمجد نفسنا خيلنا ني إكسبورت ناي سرنا جميرنا بلا بلا بزوعيو الزنافع نيرو تحتاجن لعلى 10 مليون هزبي actually أبقى الريبورت راهو كسب 10 مليون هزبنا إثيوبيا بغتا درا علتو كابزي USAID زمزنا برا أخلي كابو كم زنبر سلازي زي USAID زبال نمجبنا يتحجر عبيا قداس نزنا بريو سراح كسب 5 صراحة تنياتات دموس كابزي يخفلوا 5 زنبر ينالنا نقلة تمجبهم جن كابزي USAID زمزنا برا سرناين فينون زيتن بوز نبر هزب إثيوبيا أزي بزحينيرو سبزدما قداي كونيو الزنا جرزي أتزبالة مدرخيهم زبل زلوا بزحات هجرات سلمتاي لنفسنا نخنكون نفسنا نخنكل ዕድል ንረክብ ስለዘለና ይብሉ ሰዎች እንደ ዩኤስኤድ ላሉ የረድኤት ድርጅቶች አሳልፎ ሲሰጥ እንጂ ዜጎቹን ከረሃብ ሲታደግ አልነበረም። አሁን እነዚህ ሚሊዮኖች ስጋት ውስጥ መውደቃቸው አይቀሬ ሆኗል። በአሜሪካው ፕሬዝዳንት ድንገቴ ውሳኔ በኢትዮጵያ ምድር የሚራቡ አንጀቶች ሚሊዮን ሆነዋል። ይህ የአዲስ አበባውን አገዛዝ የሚያስደስት ተግባር እንጂ የሚያስጨንቅ ሊሆን አይችልም። ከዚህ በፊት የዩኤስኤድ ስራ አስፈጻሚ ሰመንታ ፓወርን እጅሽን አንሽልኝ ብሎ ሰልፍ ያስወጣቸው በዩኤስኤድ የሴፍትኔት ተጠቃሚ የሆኑና ሕጂ እንታይና ንርኢ ዘለና እሳ ምስ ኣብይ ኣሕመድ ፅቡቕ ኣይነበረትን ንኣብይ ኣሕመድ ንሱ ብምውፅኡ ንሳ እዚ ዩኤስኤድ ብምውግዳሉ ፀገም ክመፆ ይክእልኒ ምክንያቱ ፖለቲካዊ ፅልዋ ስለ ዝጥቀም ዝነበረ እዚ ትካል እዚ ንኣብይ ኣሕመድ ፅቡቕ እዩ እቶም በዚ ጉዳይ እዚ ዝነበሩ ካብቲ ንሱ ኮሪዶር ልምዓትን ገለመለን ኢሉ ዘይረብሑ ዘለዉ ህዝቢ እንታይ ክኾኑ እዮም ብሓደ ክንሪኦ ክንፍትን ኢና ብካልእ ዘራርባ እዚ ናይ ረድኤት ትካላት ካብ ሃገርካ ንክወፅእ ምእዛዝ ሓደ እዩ ፈርዲኹም ኣለኹም ፅቡቕ ይሱ መተካታ ናቱ ግን ንስኻ ሰሪሕካ ዲኻ ነቲ ህዝብኻ ባዕሉ ንኽነብርከ ደፊእካ የሪኻ ኣብነት ኤርትራ ዩኤስኤድ ኣውፅያ ዋላ ካብ ምሳሓን ቁርስን ሓንቲ ገዲፍኩም ኪዱ ድሕሪ ሕጂ ዝመፀኩም ረድኤት የለን ኢላ ነቲ ህዝቢ ሚናቶ እያ ስለዚ እቲ ህዝቢ ኮይኑ ተሪፉ ካብ ገይሩን ካብ ግራቱን ካብ ረሃፁን እንተዘይኮይኑ ብፍሉይ ክመፆ ዝኽእል ረድኤት ከምዘየለ ኣሚን እዩ ስለዚ ኣብ ሓንጎል ኩሉ ዝስራሕ ሓንጎልካ ኣሚኑ ናብ ስራሕ ምስ ወፈረ ጥራይኻ ክሰግር ትኽእል እምበር ሃንደበት ከምዚ ሕጂ ጠጠው ዝበሎ ንብዙሓት ሃገራት ግዳይ ክገብር ከም ዝኽእል እዚ ርዱእ ኮይኑ ይስማዓኒ
እዚ ጥራይ ግን ኣይኮነን ዶናልድ ትራምፕ ኣብ ልዕሊኡ ዝውስኾ ዘሎ ድማ ንረብዚ ዶናልድ ትራምፕ ካብ ዩኤስኤ ጥራይ ኣይኮነን ዓፅዩ ዘሎ ምናልባት ናይቶም ሰራሕተኛታት ኣብ ኣሜሪካ ዝስገጉ ዘለውን ካልኦት ሰራሕተኛታት ኣብዚኦም ትካላት ዝነበሩን ኣብ ካልእ ዓለም ናቶም ሰራሕተኛታት ዝነበሩን ሓደ ኣርእስቲ ክኸውን ከሎ ካብ ወፃኢ ዶናልድ ትራምፕ ግን ስጉምታት ናቱ ኣብዚ ጥራይ ተደረተ ኣይኮነን has gone after. In fact, since returning to office, the president has signed executive orders withdrawing the United States from the World Health Organization, the United Nations Human Rights Council, the United Nations Relief and Works Agency for Palestine, the United Nations Cultural Agency UNESCO, and the Paris Climate Accords for a second time. ዶናልድ ትራምፕ ካብ ብዙሕ ትካላት ኣሜሪካ ኣውፅይዋ ዘሎ ካብ ብዙሕ ትካላት ናይ ዩኤን ኢንስቲትዩሽንስ ዝኾኑ ኣውፅይዋ ነኤርትራ ነታ ሃገሩ ካብ ወርልድ ሄልስ ኦርጋናይዜሽን ቀዲሙ ኣውፅይዋ ኣሎ ካብቲ ናይ ውድብ ጥዕና ዓለም ዝበሃል ብምቕፃል እሱ ጥራይ ዘይኮነ ካብቲ ሂማን ራይትስ ካውንስል ዝበሃል ናይ ዩኤን ሓደ ብፍሉይ ኣንጻር ኤርትራ ዝሰርሕ ዝነበረ ትካል ንዑ መሰረት ብምግባር ድማ ኩሉ ትእገዳን ዕፅዋን ክባን ፀገምን ተነፅሎን ካብኡ ዝመፅእ ነይሩ ነዚ ኩሉ ብድሕሪ መጋረጃ ዘወሃህድ ዝነበረ ሚድያን ገለንካ እዚ ዩኤስኤድ ዝበሃል ዝነበረ እዩ ስለዚ ናይዚ ትካል እዚ ምብንቋሩ ንኤርትራ እቲ ዝበለፀ ፀጋ ክኸውን ዝኽእል ጥራይ እዩ ኣገን ደጋጊመ ነጥብ እዚኣ ዘምፃ ዘለኹ ናይዚኦም ትካላት እዚኣቶም ምብንቋር ንኤርትራ እቲ ዝበለፀ ብልጫ እዩ ምክንያቱ በቲ ረጂም ቼንጅ ኢሎም ዝሰርሕዎ ዝነበሩ ማስተር ፕላን ሓደ ካብኡ ንኤርትራ ልማንም ሃገር ግዳይ ዝገብራ ዝነበረ ነጥብ ስለዝኾነ ኩሉ ግዜ እዛ ቻርት እዚኣ ኣብ ርእስኹም ክትቅመጥ ክትክእል ኣለዋ ረጂም ቼንጅ ብኸመይ ዝሰርሕ እንድሕር ኢልና እቲ ብሉፕሪንት ወይ ከዓ ስቴፕ ባይ ስቴፕ ጋይደንስ ናቶም ተሪኻዮ ዩኤስኤ በቲ ሓደ ጫፍ ኣሎ በቲ ድማ ሲአይ ኣሎ ንክልቲኦም ዶናልድ ትራምፕ ዝሃርሞም ዘሎ ንክልቲኦም እዚኦም ክልቲኦም ናብ መን እዮም ዝመፁ ናብቲ ኔት ዝበሃል ዝኻ ናሽናል ኢንዳውመንት ፎር ዲሞክራሲ ይብልዎ ዝኻ ዲሞክራሲን ገለመለን ተባሂሉ ኣብ ውሽጡ መዓት ክኢላታት ኣለዉ ምሁር ኤክስፐርት ናይ ቀርኒ ኣፍሪካ ናይ ኤርትራ ኤክስፐርት ናይ ኢትዮጵያ ኤክስፐርት ናይ ኬንያ ኤክስፐርት ገለመለ እናተባሃሉ ጂኦፖለቲካ ውስጥ ገለመለ ይበሃሉ ኣብ ፎሬን ፖሊሲ ተዛሪቡ ይበሃል ኣብ ፎሬን ካውንስል ዝበሃል ተዛሪቡ ይበሃል መዓት ትካላት ፈጢሮም በቲ ሚድያ ገይሮም ሽዑ ንሳቶም ትፅሑፋትን ዘረባን ኣብዚኦም መፅሄታት ዝፅሓፍ ድሕሪኡ ካብኡ ቢቢሲ ሲኤንኤን ገለመለ ኩላቶም ካብ ወሲዶም ካብኡ ኣንጻር ኤርትራ ኣንጻር ካልኦት ሃገራት ፕሮፓጋንዳ ይገብሩ ስለዚ እቲ ገይም ኣብዚኣ ብሉፕሪንት እዚኣ ትሪእዎ ዘለኹም ኢኹም ቀፃሊ ከምፃ ክፍትነ ነፍሲ ወከፍ ኤርትራዊ ኣብ ሓንጎሉ ከስፍራ ስለ ዘለዎ ኣብዚኣ ንሪኣ ዘለና ስለ ድማ ኩለና ኣብ ዘለዋተን ኣብዚ ንሪአን ዘለና ዩኤስኤድ ዶናልድ ትራምፕ ክሓልፎ እዩ ትሬዥር ማለት ንኤርትራ ኣጊዱ ዘሎ ትካል እዩ ንዑ እውን ክሓልፎ እዩ ሲአይኤ ማለት ብሙሉም ሰራሕተኛታት ክስገጉ ክእሉ እዮም ናይ ኩሎም እዚኦም ትካላት እዚኣቶም ሰራሕተኛታት ምስቶም 100,000 ክወፁ ተባሂሎም ዘለዉ ጠለብ ቀሪብሎም ዘሎ እዩ ስለዚ ብካልኦት ሰራሕተኛታት ክትካዩ ሚኒስትሪ ትምህርትን ሚኒስትርቲ ኤነርጂን ፀዓትን ገለመለን ዝበሃል ኢንቫይሮንመንትን ዝበሃል እውን ክምለስ ምዃኑ ባይ ዘ ወይ ዶናልድ ትራምፕ ፌስታል ከማን መለስዎ ኢሉ ኣሎ እዚ ናይ ወረቐት ፔፐር ገለመለ ገለ ዝበሃል ዝነበረ ጓሓፍዎ ናብ ፌስታልና ናብ ቀደምና ክምለስ ኢና ኩሉ ሕግታት ናይ ኢንቫይሮንመንት ዝኣቱ ዝነበረ ነቲ ናይ ክላይሜት ነቲ ናይ ፓሪስ ኣኮርድ ዝበሃል ኤክስ ብምሃብ ናብ ድሌቱ ክኸይድ ዝኾነ ይኹን ሕጊ ክኽተል ከም ዘይደሊ እዩ ዝገብር ዘሎ so this is going to be a very dramatic ንዓለምና ሓንቲ ጆክ ካብዚ ትዘውር ዘላ ምናልባት ነዚኣ መንስማዕያ ኣተሓሒዘ ክልቲኡ ከርየኩም Following in the footsteps of far-right ally Donald Trump, Javier Milei is pulling Argentina out of the World Health Organization, blaming the UN agency's handling of the COVID-19 pandemic and intervention in Argentina's sovereignty. We Argentinians do not allow So ከም መቐፀልታ ናይ ዶናልድ ትራምፕ ድማ እቶም ቀንዲ ምስ ዝሻረኹ ናይ ኣርጀንቲና ናይ የማናይ ክንፊ መራሒ ዝኾነ ኻቪየር መለይ ድዩ ገሌም ዝበሃል ንሱ ድማ ንኣርጀንቲና ካብ ውድብ ጥዕና ዓለም ስዒብዋ ኣሎ ማለት እዩ ጥልያን እውን ከምኡ ትሓስብ ኣላ ይበሃል ብንኤው ድማ ሃንጋሪ ስለዚ እዚኦም ትካላት እዚኣቶም ውድብ ጥዕና ዓለም ድዩ ካልኦት ልዕሊ ዓቕሞም ዝኾነ ስጉምትታት ብምውሳድ ንሰብ ብዘይድሌቱ ብዘይምርጩ ብሓይሊ እንታይ ገይሮሞ ነይሮም ሰብ ክሳብ ኮቪድ ኣብ ግዜ ኮቪድ ቫክሲን እንታይ ገይሮምና ኩሉ ሰብ ይፈልጥ ሕሉፍ ሓሊፉ በቲ ናይ ኮቪድ ገይሩ ፓስፖርት ኣዳልዩ ንሰብ ኩሉ ቡ ኮንትሮል ክገብር ዝፅዕር ዝነበረ ትካል ምዃኑ ነዚኣ ኢሎን ማስክ ሸር ገይርዋ ነይሩ ናስሓቐ ማለት እዩ ሓደ ባቢሎን ቢ ዝብል ሓደ ተዋዛያይ ወይ እውን ኮሜድያን ክንብሎ ንኽእል ኢና ሳርካስቲክ እዩ እንታይ ኢሉ ውድብ ጥዕና ዓለም ብሰንኪ እዚ ናይ ዶናልድ ትራምፕ ካብ ውድብ ጥዕና ዓለም ምውፁ ናይ ባጀት ሕፅረት ኣጋጢሞ ስለ ዘሎ ነቲ መዲቦሞ ዝነበሩ ሓድሽ ፓንደሚክ ምድንጓያት ከጋጥሞ ምዃኑ ተሓቢሩሎ ኢሉ ፅሒፉ ብዙሕ ሰብ ሪኣክት ገይሩሉ ነይሩ ባለዚ ፓንደሚክ ባዕሎም ፕላን ከም ዝገብርዎ በዓል ቢል ጌትስን እዚኣቶምን ስለ ዝፍለጥ
ዶናልድ ትራምፕ ከባቢ 500 ሚሊዮን ዲግሪ ኣሜሪካ ትኸፍል ነራ እዚ ባጀት እዚ እንተጎዲሉ እቲ ኣዳልዮም ሕማም ኮቪድ ሓደ ፓንደሚክ መፅኡ ኣሎ ኢሎም ንህዝቢ ረሓቲትዮም መድሃኒት ክሸጥሉ ሓሲቦም ዝነበረ ፕላን ንዝተወሰነ እዋን ክደናጎም ምዃኑ ተሓቢሩሎ ብምባል ገሊፁ ነይሩ ሓደ ካብቲ ብሰፊሑ ዝህረም ዘሎ ትካል እንተሎ ዳርጋ ፍልይ ዝበለ ተፀላዕነት ዘለዎ ብቅቡል ዝኾነ ምክንያት ድማ እዚ ውድብ ጥዕና ዓለም እዩ ብፍላይ ኣብ ግዜ ኮቪድ ቅድሚኡ መዓት ጉዳም እንዲ ዝሰርሕ ነይሩ ኣይተፈልጦ ነይሩ ክሳብ ኩሉ ሰብ ኣይተገደሰሉ ነይሩ ኣብ ግዜ ኮቪድ ግን ኣብ ልዕሊ ህዝቢ ብዝወሰዶ መርሕነት ንብዙሕ ህዝቢ ኣብ ዘይተኣደነ ሽግር እዩ ወክሳብ ሕጂ እውን ግልፅነት የለን ብሰንኪቲ ዝተወስደ መድሃኒት ብዙሕ ፀገማት ኣብ ልዕሊ ሰባት ወሪዱ ኣሎ ምናልባት ሕጂ ኣብ ኣሜሪካ እቲ ሓላፍ ናይቲ ሚኒስትር ጥዕና ኮይኑ ተመሪፁ ዘሎ RFK ብዙሕ ጉድ ናይ ዚያቶም ስለ ዝፈልጥ ንሱ የውፅኦ ኸውን እቲ ተሸፋፊኑ ዘሎ ሓቂ ክሳብ ሕጂ ግን ንኩሉ ሃገራት ኮንትሮል ገይሮም ኣባቢሶም ሒዞም ነይሮም ዩቱብ ይኹን ገለመለ ኣንፃር እዚ ኮቪድ ድዩ ኣንፃር እዚ ሕማም ዝተዛሪብካ እቲ ቪድዮ ይሓልፍን እዩ መጠንቀቅታታት ድማ ይመፀካ ተርዲኦም ኣሎ ዋላ እውን ደኳትር ናይ ሕክምና ክኢላታት እዚ ጌጋዩ ኢሎም ወይ እውን ዳግመ ግምት ክወሃበሎ ኢሎም ዝገበርዎ ኣብ ዩቱብ ኣይሓልፍን ነይሩ ምክንያቱ ዩቱብ ፌስቡክ ትዊተር ንኩሉ ተቆፃፂሮሞ ከም ድሌቶም እዮም ዝኸዱ ነይሮም things have changed now ስለዚ እዚ ኩነታት እዚ ኩሉ ሰብ ኣስተውዒሉ ክርዮ ዘለዎ እዩ ምናልባት ካብቲ ናይ ረድኤት ጉዳይ ቶፒክ ከይወፃና ነዚያ ጥራይ ክንሰምዕ እሞ ድሕሪኡ ናብ ካልእ ናይ ዞባና ክንከይድ ኢና Land seizures. South African President Cyril Ramaphosa has signed a law that allows some land to be confiscated without compensation. Other African countries will also be affected by the US President's order to cut overseas aid to slash billions from the federal budget. Donald Trump has turned his eyes to South Africa. Terrible things are happening in South Africa. The leadership is doing some terrible things, horrible things. So that's under investigation right now. We'll make a determination. And until such time as we find out what South Africa is doing. أمريكا بفلاي أب عين دونالد ترامب تعطي خاص شجر مخانو بزينا نفلت. ساوث أفريقيا تبع هاجر دو أفريقيا هاجر مالتيو أكلنا بريكسيا أبزي إسراء مشان لما نتناي G20 زبال هاجرات كتأنجد مجمع أفريقيا هاجر كتأنجد يتباهلو تسفات غيرو لزنا بروي ونتبغ قات أم تباهل نيرو دونالد ترامب مزيو ملو بملو أنصار دو أفريقيا كعلس جميرو له زخا منجس دو أفريقيا زخو تلوزلو أنصار من أتوم جزاتين شو كونتن زنا برو تعادو مريد ناي ساوث أفريقيا زعبية سوم سلزون لو منجس دما كعدني لو جلخ جبري لو جل مريد سلزو سده أنصارهم جراح جبر مخانيز نجرزلو إزي ብዙሓት ሰባት ከም ዝብልዎ ዘለዉ ኢሎን ማስክ ገለ ካብቶም ጨቆንትን ፓርታይ ዝገብሩ ዝነበሩ ስድራ ቤት ድመፀ ስለ ዝኾነ እቶም ፃዓዱ ድማ ቀረብትን ቤተሰቡን ስለ ዝኾኑ ብመንገዱ ዝገብርዎ ዘለዉ ኩነታት ምዃኑ እዩ ዝንገር ዘሎ ኣብ ኣፍሪካ ፍሉይ ሓገዝ ከም ዘይገብር ኢሎን ማስክ ኩልና ኢና ንፈልጥ እዚ ኸ እንታይ እዩ ገለ ካብቶም ጨቆንቲ ስድራ ስለ ዝወረደ ስለዝተ ወልደ ኣብ ኣፍሪካውያን ፍሉይ ስምዒት ከም ዘይብሉ They're taking away land, they're confiscating land, and actually they're doing things that are perhaps far worse than that. Trump has threatened to cut off all funding to South Africa until an investigation into alleged land confiscation is carried out. Trump's threat comes after South African leaders introduced a law allowing the state to seize privately owned land or property for public use. South Africa rejects the allegation, saying the law is similar to ones other governments like the UK already have. Because you passed an exploration act, then So እዚ ሕጊ ኣብ ሳውት ኣፍሪካ ታታቲ ዘሎ ልክ ኣብ ካልኦት ሃገራት ዝጥቀምሉ ከም ባላ ዩኬ ዝጥቀምሉ እዩ መሬት መንግስቲ እዩ መንግስቲ ንዝደልዮ ንፓብሊክ ጉድ ንህዝቢ ዘድሊ ነገር ክጋጥም ከሎ ካብ ዝኾነ ቦታ ክወስድ ከም ዝኽእል ነቲ ሰብ ድማ ካሕሳ ክህብ ከም ዝኽእል እዩ ሕጂ ካሕሳ ይህብ የለን መንግስቲ ዝወስዶ ዘሎ ኢሎም ብፍሉይ ናብ ሳውት ኣፍሪካ ታርጌት ገይሮሞ ዘለዉ እቲ ሕቶ ሳውት ኣፍሪካ ንእስራኤል ኣብቲ ኢንተርናሽናል ክሪሚናልስ ኮርት ከሲሳታ ስለ ዝነበረት ቀዳማይ እስራኤል ብመንገዲ ዶናልድ ትራምፕ ትፍፅሞ ዘላ እዩ ዝበሃል ጎኒ ጎኒ ግን ወላ ኢሎን ማስክ እውን ኣንፃር እዚ ጉዳይ እዚ ስለ ዝፅሕፍ ዘሎ ምናልባት ኢሎን ማስክ እውን ይክልዎ ይኽእል እዩ ዝብል ዘረባ ኣሎ ግን ብዓብዩ ዶናልድ ትራምፕ ንእስራኤል ክሕጉስ ኢሉ ዝኽተሎ ዘሎ ከም ዝኾነ እዩ ዝንገር ሳውት ኣፍሪካ ድማ ብመንገዲ ኢሎን ማስክ ገይሮም ገለ ግበር ኢሎም ደው ኢሉሉ ከም ዝነበረ ፕሬዚደንት ራማፎዛ እውን ይንገር Trump will withhold funding to South Africa. Allows people who make up less than 8% of the population of issue in South Africa, where most private farmland is owned by white people who make up less than 8% of the population 3 decades after the end of apartheid. The Expropriation Act, South Africa says,
is aimed at addressing this economic and racial inequality. Of course, as a result of President እጅንታዩ እቲ ኣብ ሳውት ኣፍሪካ ኣፓርታይድ ዝበሃል ሲስተም ስለ ዝነበረ እቶም ፀዓዱ ነቲ ዝበዝሐ ፀጋታት ኣብ ኢዶም እዩ ነይሩ ሕጂ 8% ጥራዮም ዝኾኑ እቶም ፀዓዱ ዝበዝሐ መሬት ናይ ሳውት ኣፍሪካ ድማ ኣብ ኢዶም እዩ ዘሎ ሕጂ እቲ መንግስቲ ዝኾነ ክገብር ተኮይኑ ካብ ኢዶም እዩ ክወስድ ዝኽእል እዚ ኸ እንታይ እዩ ዕድል ኣይሂቡን እዮም 8% ናይቲ ሃገር ብሙሉእ እቲ ሃብቲ ተቆፃፂሮሞ ኣብ ደገ ከይዶም ድማ ውሩያት ናቶም ኣለዎ ኣብ ኣሜሪካ ፖለቲካ ናቶም ገለመለ እንዳ ኢለን ማስክ ጥራይ ረይዎም It's a very tough that the መንግስቲ ክሳብ ሕጂ ድማ ካብቲ ዝነበረ ናይ ኣፓርታይድ ኣካይዳ ሙሉ ብሙሉ ሓራ ኮይኖም ክኸዱን ክወፁን ከም ዘይከኣሉ እዩ Trump's threats? No, we are a sovereign country. We guided by its own constitution. We believe that the new, or rather the amended Expropriation Act is in line with our constitution, which does provide for the expropriation of land for public usage and in the public interest. And therefore, there is no need for us to change any course. We believe that the Trump እንታይ ዝብል ዘሎ ሳውት ኣፍሪካ በዚ ናይ ዶናልድ ትራምፕ ተሰናቢዳን ተራዒዳን ደላን ዝብል ነው ንሕና ልውላዊ ሃገሪና ንዓና ብዘዋፅእ መንገዲ ንዓና ንሃገርና ዘኽስብ ዝበልናዮ ሕጊ ኢና ንኽተል ዘለና ዓለም ለኻዊ ሕጊ ወይ እውን ናይ ዓለም ሕጊ ድማ ይጠሓስናን ካልኦት ሃገራት ዝገብርዎ ተመሳሳሊ ሕጊ ኢና ንገብር ዘለና ኣሜሪካ ድማ ተፈራርሆ ዘላቲ ገዳ ክትገብሮ ትኽእል እያ እቲ ክጎድል ዝኽእል ባጀት በቲ USAID ጎዲሉ ኣሎ በቲ ድማ ካልእ ሳውት ኣፍሪካ ግን ቺኑ ሓሊፋ ክትቅፅል ትኽእል እያ ብፍላይ ድማ ሳውት ኣፍሪካ ኣብ ብሪክስ ዝኸዶ ዘላ እውን ካልእ ዶናልድ ትራምፕ ፀቕጢ ንምፍጣር ዝጥቀመሉ ታክቲክ ምዃኑ እውን ይነግሩ ኩሉ እንተሪኢኻ እቲ ኩነታት ኣስተቢልካ ምኻድ ዘድልየ እዩ years in the UAE you will be able to do more with cryptocurrency as a day-to-day than you will be able to do with dirham or dollars at the end of the day. That's huge, huh? እዚ ኸ ካብ ኢማራት ዝመፅእ ዘሎ ዜና እዩ መቸም ኣብ ክሪፕቶ ቀፃሊ ኣብ ነፍሲ ወከፍ ሃገር ፍሉይ ነገር እንዲኻ ትርኢ ክሪፕቶ ኣካል ናይቲ ቁጠባ ንክኸውን ብቁልጥፍ ትሰርሕ ዘላ ሃገር ተላ ብዓለም UAE ትበሃል ኢማራት ሃገር እያ ምናልባት ኣነ ብኡ ስለ ዝመላለስ ፈልጠ እቲ ክሪፕቶ ክሳዕ ክንደይ ኣስፋፍሑ ከም ዘሎ ብተዓዲ ናይ ክሪፕቶ ካምፓኒታት ብብዝሒ ዘለውዎን ክሪፕቶ ትውንን እንተኮይንካ ኣብቲ ሃገር ድማ ታክስ እውን ስለዘይትኸፍል ኢንዲቪዥዋል ታክስ ስለዘየለ ኢንካም ታክስ ስለዘይብሎም ብዙሓት ካምፓኒታት ሄድኮርተርስ ናቶም ናይ ክሪፕቶ ኣብኡ ከም ዘሎ እዩ ዝንገር ባይናንስ ዝዓበየ ፕላትፎርም እውን እንተኾነ ኣብኡ ይበይዝ ናቱ ዋላ እኳ ብኣሜሪካ ብዙሕ ፀገማት ኣለዎ እንታይ ኢና ንርኢ ዘለና እቲ ክሪፕቶ ቢትኮይን is becoming a mainstream ካብ ሕጂ ኣስተውዒልካ ፈሊጥካ ምናልባት ኣብዚ እዋን ዝወለቕ ዘለቕ ይብል ኣሎ እዚ ኩነታት ግን እቲ ዝበለፀ ባይንግ ኦፖርቹኒቲ ፈሊጥካ ኣስተውዒልካ ክትገዝኣሉን ትዕግስቲ ጌርካ ትፅመመሉን ግዜ እዩ ምክንያቱ ንሰማይ ምስ ደየበ ድሓር ዋይ ሓሊፍኒ ምባል ኣድላይ ኣይኮነን ኣብ ከምዚ ኩነታት ኢኻ ነቲ ኩነታት ክትጥቀመሉ ዘለካ እጂ ናብ ኔክስት ቶፒክ ንሰግር ኢና To up its game against Russia in the continent and to counter Putin, Trump has chosen the North African country of Egypt, which reportedly has one of the strongest militaries in the continent. Now, the US has approved a potential sale of defense systems to Egypt. In two separate statements, the US State Department said that it was approving the sale of equipment manufactured by defense companies Lockheed Martin and Northrop Grumman to the North African country. So, እንታይ ኢና ንሰምዕ ዘለና ኣብ ዝሓለፈ እዋን ራሽያ ቭላድሚር ፑቲን ኣብ ኣፍሪካ ካብ ሃገር እናዘለለ ልዑል ሓይሊ እናገበረ ይመፅእ ከም ዘሎን ምዕራባዊ ዓለም ድማ ብፍላይ ኤውሮፓ ወይ ካብ መባል ሓሊፉ ዝኾነ ስጉምቲ ክወስድ ከም ዘይከኣለን ዶናልድ ትራምፕ ግን ነዚ ኩነታት እዚ ስቴት ዲፓርትመንት ናይ ኣሜሪካ ኣብ ትሕቲ መርሕነት ናይ ማርኮ ሩቢዮ ማለት እዩ ቅልጡፍ ዝኾነ ስጉምቲ ክወስድ ከም ዝኽእል መጀመርያ ንራሽያ ንቭላድሚር ፑቲን ቻለንጅ ንምግባር ድማ ብግብፂ ጀሚሩ ከም ዘሎ እዩ ዝንገር እዚ ማለት እንታይ ማለት እዩ ንግብፂ ዘድሊ ኣሲስተንስ ወይ እውን ንግብፂ ደገፍ ብምሃብ ኣብ ጎንኻ ንክትገብራ ክትፅዕር ክትክእል ኣለካ ነቶም ከተፈራርሆምን ክትሃርሞምን ዘለካ ክትሃርም ኣለካ ነቶም ብድጎማን ብገለን ጌርካ ክትሕዞም ዘለካ ድማ ከምኡ ክትገብር ኣለካ ስለዚ ኣሜሪካ ኣክቲቭ ዝኾነ ኤንጌጅመንት ንስትራቴጂካዊ ረብሓናታ ብፍላይ ኣብቲ ስትራቴጂካዊ ቦታታት ዘሎ ሃገራት ቁፅሪ ሓደ ስትራቴጂካዊ ቦታ ኣብ ኣጀንዳ ናይ ዶናልድ ትራምፕ ድማ ግብፂ ዝበሃል ሃገር እዩ ስለዚ ግብፂ ኣብቲ ፕራዮሪቲ ናቱ ቅድሚት ስለ ዘሎ ስለምንታይ እስራኤል ዝበሃል ቀዳምነት ስለ ዝኾነ ምስ እስራኤል ድማ ብቐረባ ዝሰርሕ ዘሎ ወይ እውን ንረብሓ እስራኤል ከውሕዝ ዝኽእል ንእስራኤል ሓደጋ ከብፅእ ንሓደጋ ናይ እስራኤል ንምጉዳል እቲ ቀዳማይ ብቐረባ ዝረአ ግብፂ ስለ ዝኾነ ምስ ግብፂ ጥቡቕ ዝኾነ ዝምድና ክግበር ከም ዝኾነን ንካልኦት ሓይልታት ኣብኡ ዘለዉ ድማ ቀዳማይ ኣሜሪካ ክኸውን ከምቲ ታሪካዊ ቦታ ዘለዎ ቀዳማይ ክኸውን ስለ ዝደሊ ዘሎ ድሮ ናብ ግብፂ ፍሉይ ወታደራዊ ሓገዝ ግብፂ ማለት ዝዓበየ ሓገዝ ካብ ኣሜሪካ ዝወስድ ሃገር እዩ ሕጂ ግን እቲ ሓገዝ
ኖርማል ናይ ሲቪል ናይ ገለመለ ናይ ገለ ክኸውን ይኽእል እዩ ወታደራዊ ሓገዝ ክቡኻ ከሉ ኣሜሪካ ልዑል ጥንቃቐ ገይሮም እዮም ዝህቡ ረብሓ ናቶም ተገልገልቲ ኮይንካ ብፍሉይ ድማ ጠመተት ኣለካ ጥራዩ ዝግበር Further said that the total cost of the transaction was estimated to be $929 million. Now, the US has agreed to sell Lockheed Martin's fast missile craft modernization system for the Egyptian Navy. ከምዚ ንሪኦ ዘለና ሰፊሕ ዝኾነ ሓገዝ ናብ ከባቢ ቢልዮን ዝትመን ሓገዝ ወታደራዊ ሓገዝ ጥራይ እዚ ግብፂ ክንዲዚ ዝኣክል ወታደራዊ ሓገዝ ንእስራኤል ክትሓርም ከም ዘይኮነ ፍሉጥ እዩ እዚ ማንም ሰብ ነቲ ኩነታት ዝፈልጥ እዚ ንግብፂ ዝውሃብ ዘሎ ሓገዝ ብፍቃድ ናይ እስራኤል እዩ ዝውሃብ ዘሎ ስለምንታይ ናይ እስራኤል ፕራይም ሚኒስተር ኣብ ኣሜሪካ መጀመርያ ንዶናልድ ትራምፕ ረኺቡ ምስ ብዙሕ ውዕላት ዝፍርም ዘሎ እዩ ስለዚ ኩሉ ንግብፂ ዝውሃብ ብፍላይ ወታደራዊ እስራኤል ይወሃቦም ስለ ዝበለ ጥራይ ዝውሃብ ዘሎ ስለዚ ምስ እስራኤል ዝኾነ ፀገም ከም ዘይብሉ ግብፂ አልሲሲ ካብ ግብፂ ካብ እስራኤል ዝኾነ ይኹን ሽግር ከም ዘይብሉ በዚ ነገር እዚ ካ ትፈልጥ ስለምንታይ ንዶናልድ ትራምፕ ዝውር ዘለ ሃገር እስራኤል እያ ነተንያሁ እንድሕሪልካ ነቶም ስጋት ዝፈጥሩሉ ምሽ ወታደራዊ ሓገዝ ናይ እኽሊ ሓገዝ ንሳውት ኣፍሪካ ኣብ ኒው ስለ ዝሓገዝ ኦኬ እዚኣ ፅቡቅ ጌርና ክንርዳእ ኢለ ዝገብረልኩም ዘለኹ ምክንያቱ ጂኦፖለቲካ እናበባ ልዑል ኣገዳስነት ዘለዎ መድረክ ስለ ዘለና ሳውት ኣፍሪካ አንከር ስቴት ናይ ኣሜሪካ እዩ ኣሜሪካ 4 ወይ 5 መልሕቕ ሃገራት ዝበሃላ ነይሮመን አንከር ዝበሃላ ኣብ ግብፂ ኣብ ሰሜን ግብፂ እያ ግብፂ ቁፅሪ 1 አንከር እያ ነይራ ኣብ ደቡብ ድማ ሳውት ኣፍሪካ ደቡብ ኣፍሪካ እያ ነይራ ኣብ ምብራቅ ኢትዮጵያ እዩ ነይሩ ሕጂ ኬንያ ኮይኑሎ ኣብ ምዕራብ ድማ ናይጀርያ እዩ ኩሎም እዞም ሃገራት እዚኣቶም ብፍሉይ ቆላሕታን ዓብ ሓገዝ ዝውሃቡ ዝነበሩ እዩ ኣብ ደቡብ ዘሎ ሃገር ደቡብ ኣፍሪካ ምስ ራሽያን ቻይናን ጥቡቅ ዝኾነ ዝምድና እናገበረ ይመፅእ ስለ ዘሎ ካብ ኣሜሪካ ክርሕቕ ፀኒሑ እዩ ልዕሊ ኩሉ ድማ ንእስራኤል ኣብቲ ናይ ኣይሲሲ ቤት ፍርዲ ኣብ ዩናይትድ ኔሽንስ ስለ ዝኸሰሳ እስራኤል ነዚ ሃገር እዚ ኩሉ ዓይነት እገዳ ከተውርዱ ኣለኩም ኢላ ዶናልድ ትራምፕ ድማ ከይመፀ ካብ ሙሉእ ኣፍሪካ ቀዳመይቲ ስጉምቲ ትወስድ ዘሎ ንእገዳ ንገለመለን ሳውት ኣፍሪካ ኮይና ኣላ ስለዚ ነቲ ፖሊሲ ናይ ዶናልድ ትራምፕ ትእዝዝ ሃገር እስራኤል ምዃና ፈሊጥና ኣለና ኣብ ደቡብ ንዘሎ ደቡብ ኣፍሪካ ክትቀፅእ ፀኒሓ ናበልና እገዳ ተውርድ ዘላ ሕፅረታትን ሽግርን ትገብር ዘላ ኣብ ግብፂ ግን ወታደራዊ ኣሲስታንስ ትገብር ዘላ ግብፂ ኣብ ትሕቲ መርሕነት ናይ አልሲሲ ሙሉእ ብሙሉእ ምስ እስራኤል ፅቡቅ ዝምድና ከም ዘለዎን እስራኤል ድማ ቀጠልያ መብራህቲ ወልዕ ኢሉ ከም ዘሎ ኢና ንርኢ ዘለና ዳኣ ሚንስ እዚ ኩሉ 1 ቢልዮን ዝትመን ወታደራዊ ሓገዝ ንግብፂ ንእስራኤል ክትሃርም ኣይኮነትን ግብፂ መን እዩ ፀላኢ እያ በል ናይ ግብፂ ስትራቴጂካዊ ፀላኢ ክበሃል ዝኽእል መብዛሕትኦም ሰባት እዮም ዝብሉ እስራኤል እያ ምክንያቱ ዓረብ ስለ ዝኾኑ ኖ ኣብ ግብፂ ዘሎ መርሕነት ንእስራኤል ዘገልግል እዩ ተርዲኹም ኣለኹም እንተደይላ ኣብ ሓንቲ ለይቲ ክግምጥልዎ ክእሉ እዮም አልሲሲ ድማ ብህዝቢ ስለ ዝፍቶ ድገፍ ጥራይ ኣይኮናው ዘሎ እስራኤል ስለ ዝደልይዎ ኣሜሪካ ስለ ዝደልይዎ ባይ ዘ ወይ ህዝቢ ግብፂ ዝመረፆ ብዲሞክራሲ ንዑ ዓልዮም እዮም ንአልሲሲ ገይሮም ዘለዉ ስለዚ አልሲሲ ንምዕራባዊ ዓለም ንእስራኤል ከምኡ ድማ ንኣሜሪካ ብቐረባ ምሶም ዝሰርሕ እዩ ዳትስ ዋይ እዚ ሓገዝ ዝብዎ ዘለዉ እዚ ሓገዝ እዚ ንምንታይ ክጥቀመሉ እንድሕር ኢልና ቀዳማይ ረብሓ ናሃገሩ ድማ ቀዳማይ ስትራቴጂካዊ ፀላኢ ናቱ መን ኢኻ ትብል ንሱ ድማ ኢትዮጵያ ዝበሃል ሃገር እዩ ዝመፅእ ዘሎ ንኢትዮጵያ እንታይ ኢልና ፀኒሕና እቲ ዝወሃባ ዝነበረ ሓገዝ ጠጠው ክብል ከም ዘለዎ ተኣዚዙ ኣሎ ዩኤስኤድ ዝወሃባ ዝነበረ ካብ 1.5 ክሳብ 2 ቢልዮን ዝትመን ዶላር ሓገዝ ካብ ዓመት ናብ ዓመት ትረክብ ነይራ እዚ ጠጠው ክብል ተባሂሉ ኣሎ ካብ ኣገዋ ዝበሃል ዝነበረ ናይ ቡንዲ ገለመለ ንግድናታ ናብ ኣሜሪካ ትሸጦ ዝነበረ ተኣጊዳ ኣላ ስለዚ ኢትዮጵያ ካብ ራዳር ናይ ኣሜሪካ መመሊሳ ትወርድ ዘላ ናይ መወዳእታ ደረጃ እንታይ እዩ ፕሮባብሊ ሬጂም ቼንጅ ክኸውን ይኽእል እዩ ኣይ ዶንት ኖ እዚ መንግስቲ ኣሜሪካ ብከምኡ ክሰርሕ ዲ ኣይሰርሕና ይፈልጥና ሬጂም ቼንጅ ናይ ኢትዮጵያ ግን ብኣሜሪካ ክግበር ኣይመስለንን ኣነ ክግበር ተኮይኑ ብግብፂ ክግበር ስለምንታይ ግብፂ ኣጀንዳ ናቶም ኣብ ኢትዮጵያ ዝለዓለ እዩ ፎሬን ፖሊሲ ናይ ግብፂ ነዚ ኩሉ ኣብ ኣሜሪካ ዶ ኣብ ገለመለ ዶ ዝገብርዎ ከመይ ጌርካ ንኢትዮጵያ ሓፂርካ ነቲ መንግስቲ ናይ ኢትዮጵያ ተዳኽም እዩ ዕላማ ናቶም ምክንያቱ ኒል ልዑል ስትራቴጂካዊ ኣገዳስነት ዘለዎ ስለ ዝኾነ ንቐፅል at the cost of $625 million. Moreover, it has also decided to sell Northrop Grumman's long-range radar system at the cost of $304 million. Explaining the rationale behind the sale, the US said it was necessary to improve Egypt's defense capabilities to meet the current and future threats. It also noted that the proposed sale would support US foreign policy and national security objectives in the region, and added that the sale would in no way alter the basic military balance in the region. Now, the State Department also said that the proposed deal would have no adverse impact on the US defense readiness in the decided to sell. So, እዚ ንሪኦ ዘለና ኣገባባት ክትርኢ ከለኻ ግብፂ ኣብ ቀዳምነት ተሰሪዓ ከም ዘላ ኣብቲ ናይ ኣሜሪካ ናይ እስራኤል
ጂኦፖለቲካዊ አካይዳ ኣብ ቅድሚት ተሰሪዓ ከም ዘላ ኢና ንርኢ ዘለና ሶ ናይ ግብፂ ፖዚሽኒንግ ግብፂ ከምዚ ደረጃ ምህላዋ ንዓና ነቲ ዞባና ብኸመይ ክፀልዎ እዩ ኢልካ መገማት ወይ እውን ምሕታት ልዑል ኣገዳስነት ክህልዎ እዩ ኣልሲሲ ነዚ ዘለዎ ፖዚሽን ተጠቒሙ ማለት ግብፂ ብዘይ ንሱ ነዚ ሓገዝ ከይሃብካዮም እውን ኣብ ኣፍሪካ ሓያል ዝኾነ ወታደራዊ ዓቕሚ ዘለዎም እዩ ብሚሳይላቱ ይኹን ታንክታቱ ይኹን ብኩሉ መንገዱ ኤር ዲፈንስ ሲስተም ናቱ ፋይተር ጄትስ ናቱ ሓያል ዝኾነ ወታደራዊ ዓቕሚ ዘለዎ እዩ ኣብ ልዕሊ ዘለዎ ድማ መመሊሱ ዝውስኽ ዘሎ እዩ ሶ ኣጋይ እቲ ኣብይ ኣሕመድ ውልገና ኣብይ ኣሕመድ ኢትዮጵያ ኣብ ትሕቲ መርሕነት ኣብይ ኣሕመድ ብዙሕ ብድሆ ክፅበያ ከም ዝኽእል ምንማንም ዝተሰወረ ነገር ኣይኮነን ኤንድ እቲ ሕቶ ኢጅፕት እንታይ ዓይነት ስጉምቲ ክትገብር እያ ኣብ ከባቢና ንዝብል ምናልባት በቲ ናይ ኢትዮጵያ ትኸዶ ዘላ መንገዲ ካልኩሌት ምግባር የድሊ ለስና ኣብዚ ባሪ መውጫ ትልቁና ወሳኙ ምክንያት በጣም አስፈላጊነት የሚያመጣው የኢትዮጵያ የደህንነት ማስጠበቅ አካባቢን ማረጋጋትና በሰላም ተልእኮ ጉዞ ውስጥ የሴኩሪቲ ተቋሞቿ ወይ ደግሞ የጸጥታ ተቋሞቿ ለጥቅስ የሚበቃ ለምሳሌ የሚበቃ እንደሆነ ይታወቃል ሶ ይሄን ቀጠና አልሸባብ ወይ ደግሞ አይስ እንደፈለገ እንዳይሆን የኢትዮጵያ ሕጂ እቲ ዓጀውጀው ናቶም ኣብቲ ቀይሕ ባሕሪ ዓብዪ ኣስተዋፅኦ ክህልዎም ከም ዝኽእልን እዛ ጃልባ እዚኣ ድማ ብብዝሒ እያ ትዘውር ዘላ ኣብ ሶሻል ሚድያ ሓይሊ ባሕሪ ናይ ኢትዮጵያ ተባሂሉ ቲንክ ኣብ ዲጋድዮ ኣበይ ቦታ እዩ ተሳኢሉ ኣይፈልጥን እየ ግን ኣብ ሶሻል ሚድያ ብብዝሒ እቶም ኣክቲቪስትስ ፕሮፓጋንዲስትስ ናይ ኣቢ ሓይሊ ባሕሪ ናትና ይትንሳእ ኣሎ ብምባል ብደርፍታትን ገለን ገይሮም ዓጀውጀው ይብሉ ኣለዉ እንታይ ዘርእየና ዘሎ ኣብይ ኣሕመድ ሕልሚ ናይ ባሕሪ ኣጀንዳ ናይ ባሕሪ ገለ ትብል ኣይቀተላን ኣሎ ይደፍኣላ ኣሎ ትኸደሉላ እዚኣ ጉዳይ እዚኣ ክቕፅላይ ግብፂ ድማ ብዓይን ኣሜሪካ ፌቨረብል ዝኾነ ኮንዲሽንስ ኣጋጢሞ ኣሎ ስለዚ ግብፂ ኔክስት ስቴፕ ናታ ምስ ኬንያ ዲል ጌራላ ምስ ኤርትራ ጌራላ ምስ ሱዳን ጌራላ ምስ ሶማልያ ጌራላ ምስ ጅቡቲ ትዘራርባላ ትንኮ ተሪፉ ዘሎ ኣብ መንጎ ጉዳይ ናይ ኣብይ ኣሕመድ እዩ ክኸውን ኣብይ ኣሕመድ ከ እንታይ ይሓስብ ኣሎ እቲ ናቱ ኣካይዳ እንታይ ይመስል ኣብዚ ኣስምዑ ውልቃዊ ዝናን ዝሓልፍ ፖለቲካዊ ዕላማ ከም ዘይብሉ ይነገር ኣለዎ ሃገረይ ጥቀማ ይጥቀሙ ብዘይገድስ ሽሙ ንምግናን ታሪኹ ንምህናፅ ክጥቀሞም ዝኽእሉ ነገራት ኩሉ ክገብር እውን ይደሊ ምስ ቀዳሞት መራሕቲ ኢትዮጵያ ብፍላይ ድማ ምስ ሃፀይ ሃይለስላሴ መለስ ዜናዊ እውን ባዕሉ እናወዳደረ ድማ ዘይምልኡነት ዘስምዖ ሰብ እዩ ስለዚ ንኢትዮጵያ ወናኒት ወደብ ኣብ ቅሒ ባሕሪ እንተገይረ ሽመይን ታሪኸይን ክገንን ይኽእል እዩ ዝብል እምነት ከም ዝህልዎ ምግማት እውን ይከኣል ዝብል ሓሳብ ዘንፀባርቕ ዶክተር ገብረ ሚካኤል ገብረ ዘርኣፅዮን ወጥሪ ኣብይ ኣሕመድን ሻዕብያን ብቃልዕ ናብ ህዝቢ ወፅዩ ህዝቢ ትግራይ ኮነ መራሕቲ ትግራይ ኣብ ዘይተደለየ ኩናት ክኣትዉ ይግበር ምህላው እዩ ዝሕብር ኣብዚ ሕዚ ዝለዓሉ ዘሎ ዛዕባ ጠሚቱ ቅድሚ ዓመት ኣቢሉ ኣብ ኩናት ቅሒ ባሕሪ ትግራይ እንታይ ትግበረ ብዝብል ዶክተር ገብረ ሚካኤል ከም ዘስፈሩ እውን ተጋሩ ኣብ ሓዲኡ ክንስለፍ ከግድን ድዩ ዘይምስላፍን ተመሪፅና ዶ ይሓይሽን ዝብል ሕቶ ከም ዝመፅእ እውን ግልፂ እዩ ነዚ ሕቶ እዚ ንምምላስ ፈለማ ዘለውና ኣማራፅታት ምርኣይ የድሊ እቶም ዘለዉ ኣማራፅታት ሰለስተ እንትኾኑ ንሳቶም እውን ምስ ቀዳማይ ሚኒስተር ኣብይ ኣሕመድ ይኹን ምስ ኢሳያስ ኣፈወርቂ ዘይምውጋን ምስ ኣብይ ኣሕመድ ምውጋን ወይ ድማ ምስ ኢሳያስ ምውጋን ዝብሉ እዮም ምስ ኣብይ ኣሕመድ ወይ ድማ ምስ ኢሳያስ ኣፈወርቂ ምውጋን ዝብሉ ክልተ ተፃረርቲ ምርጫታት ዝረኣዩ እንትኾኑ ፈለማ ግን ምስ ሓዲኦም ዘይምውጋን ዝብል ምርኣይ የድሊ ምስ ሓዲኦም ዘይምውጋን ምናልባት ክልቲኦም ኩናትን ተጀሚሮም ኣብቲ ኩናት ብዘይምስታፍ መስዋዕትን መቁሰልትን ስለዝተረፍ ዝሓሸ ምርጫ ክመስል ይኽእል ምስሩ እውን ክልቲኦም ዝጨፍጨፉና ኣካላት ፀላእትና ብምንባሮም ንሓዲኦም ምድጋፍ ጉጉይ ክመስል እውን ግድን እዩ ከይዱ ከይዱ ግን ነዚ ሕቶ ዝምለስ ሓደ ዓብዪ ሕቶ ዘሎ ብምዃኑ ንሱ እውን ብስሩ ኸ ናይ ዘይምውጋን ምርጫ ኣሎ ዶ ዝብል እዩ እቲ ክውንነት ብቐረባ እንተሪእናዮ ናብ ሓዲኦም ናይ ዘይምውጋን ምርጫ ይብልናን እዚ ክኾነሉ ዝኽእል ድማ ሓደ ኣብይ ኣሕመድ ሰራዊቱ ተዳኺሙ ብምዃኑ ኣብ ኣምሓራን ኦሮምያን ድማ ኣብ ኩናት ዘሎ በይኑ ምስ ሻዕብያ ክዋጋእ እውን ኣይኽእልን ስለዝኾነ ናይ ትግራይ ሓገዝ ከም ዝሓትት ትፍልጡ እዩ ብስሩ እውን ናይ ትግራይ ሓገዝ ከይረጋገፅካ ኩናት እውን ኣይኽፈትን እቲ ፀገም ኣብይ ክሓትት ከሎ እምቢ ክንብለሉ ንኽእል ኩነታት ከምዚ የለን ምክንያቱም ኣብይ ኣሕመድ ኣብ ልዕሊ ትግራይ ዘለዎ ፅዕንቶ እምብተይልናዩ ኣሰላልፋ ቀይሩ ከም ናይ ቀደም እውን ምስ ኢሳያስን ኣምሓራን ሸሪሑ ዳግማይ ከጥፍአና ሕሊፉ ክህበና ይኽእል እዩ ዝብል ስጋኣታት ኣሎ ቀዳማይ ሚኒስተር ኣብይ ኣሕመድ ከምቲ ክጥቀስ ዝፀንሐ ንምምላስ ወይ ድማ ምስ ሻዕብያ ወይ ድማ ምስ ትግራይ ክበኣስ ከም ዘለዎ ስለዚ ድማ ንሕና እውን ኣይንሕግዝን እንተይልናዮ በይኑ ምስ ሻዕብያ ክገጥም ስለዘይኽእል ክገብሩ ዝኽእል ተመሊሱ ዳግማይ ምስ ትግራይ ብምበኣስ ኣብ ኢትዮጵያ ፖለቲካዊ ቅቡልነት እውን መምላስ እዩ ኢሳያስ ኣፈወርቅን ሓይልታት ኣምሓራን ድማ ቀደም እውን ምስ ኣብይ ኣሕመድ ምበኣስ እዮም ኣብ ትግራይ ዝጀመርናዮ ናይ ጥፍኣት ወፍሪ ዘይወዳእናዮ ኮሊፍካና ዝብል ብምዃኑ እቲ ኣብ ትግራይ ናይ ምጥፋእ ፍቃድ ደጊሙ እንተይብዎም እውን ምስኡ ዘይዕረቐሉ ምክንያት እውን የለን ናይ ዘይምውጋን ምርጫ ይብልናን ካብ ዘብሉ ምክንያታት ካልእ ድማ ዘሎ ጂኦግራፊ እንትኸውን ትግራይ ኣብ መንጎ ኢትዮጵያን ኤርትራን ስለዘላ ኣብ ኢትዮጵያን ኤርትራን ዝግበር ኩናት ዓብዪ ክፍሉ ትግራይ ምትንካፍ እውን ኣይተርፎን ኣብ ከምዚ ዝበለ ኩነታት ድማ ተፈጥራዊ ኮንካ ክትፀንሕ ዝከኣል ኣይኮነን እኳ ደኣስ ብግልባጡ ከይተደለኻ
ከይተዳለኻ ፀኒሕካ ድሓር ድማ ኣደዳ ክሳራን ዕንወትን ክትኮነሉ ትኽእል ዕድል ሰፊሕ እዩ ስለዚ ናይ ዘይምውጋን ምርጫ ይብልናን ካብ ተብሃለ እውን ኣሰላልፋ ትግራይ ምስ መን ይኹን ዝብል እውን ዓብዪ ሕቶ ክለዓል እዩ ኣሰላልፋ ብመንፅር ረብሓ ክኸውን ከም ዘለዎ ዘካትዕ እኳ ተዘይኮነ ኣሰላልፋ ቅድሚ ምውሳን ግን ፈለማ ረብሓታት ብንጹር ክፍለጥ እውን ኣለዎ ረብሓ ህዝቢ ትግራይ ዘየውሕስ ኣሰላልፋ ኣየናይ ምዃኑ ተንቲንካ ምርዳእ እውን ዘድለ እዩ ቀደመ ሚኒስትር ኣብዪ ኣሕመድ ኮነ ኢሳያስ ኣፈወርቂ ብመንፅር ስትራቴጂካዊ ረብሓታት ብሓፂሩ ድማ ህዝቢ ከርድኦ ከም ዘለውን ጉዳይ ብመንፅር ስትራቴጂካዊ ረብሓታት ኣብ ኢዶ ይሓይሽ ኢሳያስ ዝብል ንፅፅር ክግበር ከሎ ብዝተፈላለዩ ምክንያታት ምቕማጥ እውን ዝከኣል እዩ ንክልቲኦም ምምራፅ ዘይከኣል እኳ ትኾነ ሓዲኦም ካብ ክልቲኦም ንትግራይ ፅቡቅ ክኾኑ ይኽእሉ እዮም ኢልካ እውን ኣይሕሰብን ስትራቴጂካዊ ረብሓታት ብቐንዱ ኣብ 4 ተኸፊሉ ዝርአ እንትኸውን ንሳቶም እውን ህላዊ ህዝቢ ትግራይ ምኽባር መንነትን ዘላቕ ሰላም ኢኮኖምያዊ ዕብየትን እንትኾኑ ኣብዪ ይኹን ኢሳያስ ድማ ብመንፅር ረብሓታት ተገምጊሞም ኣብ ዝሓለፈ ኩናት ተጋሩ ዝሓስብዎ ዘለው ግምገማ ኢና ንሰምዕ ፀኒሕና እዚ ከዓ ፅቡቅ ዝኾነ ትንተና እዩ ብዓይኒ ናይ ትግራይ ህዝቢ እንታይ እንተገበርና ይሓይሽ ይብሉ ኣለው ሓንቲ ሓደ ግዜ ግን ኣነ ማለት ክሪኦ ከለኹ እቲ ኣብ ትግራይ ዘሎ ኢሊት ፖሊስ ሪያሊቲ ኣለዎ ነፍሱ ሲ ኣተዓባብዩ ክርኢ ምስ ካልእ ብዛዕባ ኤርትራ ክዛረቡ ከለዉ ኤርትራውያን የንዕቁና እዮም ይብሉ ኣብ ካልእ ድማ ነፍሶም ካብቲ ዘለዎም ንላዕሊ ዝርኡ እዮም መን እዩ ቢስ ሕጂ ንሳቶም ንነብሶም ከምኽርይዋ ናነት ኣብ ካቦም ከም ዝደክም ስለ ዝፈልጡ እዮም ምክንያቱ ብተፈላለየ መንገዲ ነዚ ክዛረብዎ ስለ ዝሰምዕ ዘለኹ እዩ ኣብዪ ኣሕመድ ከመይ ከም ዘሎ ካብኦም ጥራይካ ትፈልጥ ምስ ዝኾነ ይኹን ሓይሊ ምስ ትግራይ ኣይኮነን ምስ ዝኾነ ይኹን ሓይሊ ኩናት ምስ ተልዕል ሕዚ ሙሉእ ብሙሉእ ክትፈርስ እያ ኣብዚ መራሕቲ ኢትዮጵያ ኢና ባህል ክትጥንቀቁ ኣለኩም ኢትዮጵያ እንደ መንግስት ኤርትራ እንደ ሀገር መቀጠል የለባቸው ይህን አውቀ መግባት አለብን አዎ አንዲት እዛ ጋር የተቀመጠች ፓራሳይት ስቴት ነጋ ጠባ ውሸትና ተንኮል ሴራ እየቸረቸረች ሀገሬን ስታተራምስ የመጀመሪያ ማረከው መዋጥ ማውደም መቀማት እንደምትችል ማሳየት ነው እኔ ምንም እዚ ሰብ እዚ አይ ቲንክ ብሰንኪ ኤርትራ ኣብዚ ቀረባ ተፀሊሉን ተሰሚዕኩም እውን ክንግረም የብልናን ምክንያቱ የንቆልቁል ከም ዘሎ ንሪኦ ኣለና ኢና ፊዚካሊ ይጠፍእ ከም ዘሎ ንሪኦ ኣለና ኣካላቱ ከም ንሪኦ ዘለና ቅድሚ 3 ዓመት ዝነበረን ሕጂ ናብ ፅቡቅ ደረጃ የለን ኣብዚ ቀረባ ድማ ብዛዕባ ኤርትራ ክዛረብ ከሎ ካብ ውሽጡ ቅርሕንቲ ከም ዘለዎ ትርኢኻ ኤርትራ ኣብ ጉዳይ ናይ ኢትዮጵያ ኢዳ ኢትያ ከም ዘየላ ወይ እውን ብወግዒ ኤርትራ ትዝውሮ ቃልሲ የብሉን ፋኖ እዩ ዝጭፍጭፎ ዘሎ እንድሕር ኣሎ ኮይኑ ሸነይ እዩ ዝጭፍጭፎ ዘሎ እንድሕር ኣሎ ኮይኑ ትግራይ ድማ ኤርትራ ኣትያ ተሓርሞ ሰብ ከም ዘየለ ርግፀኛታት ኢና ስለምንታይ ክንዲዚ ክዓፍር ይመርፅ ኣሎ ንኤርትራ ክሳዕ ክንዲዚ ተዛርቦ ዘሎ እንታይ እዩ ከምቲ ንሱ ዝገልፃ ኤርትራ ፅግዕተኛ ሓይሊ ዘይብላ ዓቕሚ ዘይብላ ገለመለ ዘይብላ ትኮይና እንታይ ኮይና ስግኣት ትኾነላ ክንዲቲ ንሱ ዝገልፆ ዘሎ ነቲ ዘረባ ሓሶት ናቱሲ ከም ሓቂ እንተተቐቢልዎሲ እንታይ እዩ ክሳዕ ክንዲዚ ዘዕበድብዶ ዘሎ ቢካዝ እቲ ሪያሊቲ እቲ ሓቂ እቲ ክውንነት ካብቲ ንሱ ዝዛረቦ ዘሎ ወፃኢ ከም ዝኾነ ተፃራሪ ምዃኑ ስለ ዝፈልጥ እዩ ኤርትራ ሓያል ሃገር ምዃኑ ስለ ዝፈልጥ እታ ኣብ ርእሲ መብዛሕትኡ ኢትዮጵያዊ ኮንፊዥን ወይ እውን ሕማም እትፈጥር ኣርእሲ ድማ እንታይ መሲልኩም ሓይሊ ናይ ኤርትራ ንክቕበልዎ ስለ ዝዓብዮም እዩ ስለምንታይ ንሳቶም እቲ ዝደጋግምዎ ሓሶት ኣብ ርእሶም ከም ሓቃት እዩ እንታይ ይስኸ 3 ሚልዮን ህዝቢ ዘለዋ ውሑድ ህዝቢ ቁጠባናቶም 1 ቢልዮን ጂዲፒ ይከውን እዩ ህዝብናቶም ኣብ ውትድርና እዩ ዘሎ ሕጉስ ህዝቢ የብሎምን ብጣዕሚ ዝተወጠረ እዩ ህዝቢ ፍርቅቲ ህዝቢ ኣብ እስር ቤት እዩ ዘሎ ኣብ ስደት እዩ ዝኸይድ ዘሎ መንእሰይ የብላ እዚ ዘረባ እዚ መሊሶም ምስ ደጋገሞ ሓቂ ኮይኑ ይስማዕ ቅድሚ 4-5 ዓመት ተጋሩ ዝብልዎ ዝነበሩ ኣብ ምንታይ ኢትዎም ርኢና ኢና ሕጂ ድማ እዚኦም ሰባት እዚኣቶም ነዛ ናይ ባዕሎም ዝሃንደስዋ ናይ ሓሶት ደርፊ ብዙሕ ግዜ ስለ ዝሰምዕዋ ሓቂ ትመስሎም ነዚያ ዘረባ እዚኣ ምሳብ ኮማስዓካ እንታይ ድመፀካ ንሕና 130 ሚልዮን ኢና ቁጠባና 200 ቢልዮን ቀሪብ ኣሎ ተሓሶሶም ዝብልዎ ማለት እዩ ሰራዊት ናትና ፍርቂ ሚልዮን ዝኸውን ኣለና ድሮናት ንገዛእ ኣለና ታንክታት ነፍሪ ኣለና ብላ ብላ ኩሉ እቲ ቁፅሪ ደማምሮ እንደን እንታይ ዝብል መፀካ እንተ ኮይና ኢና ንሕና ካብ ኤርትራ ንፈርህ ተርጂኹም ኣለኹም ባዕልካ ቱታ ትብል እቲ ክውንነት ግን ቅድሚ 2 ዓመት ኣብ ትግራይ ተራእዮም ነይሮም እዮም ሰራዊት ናይ ኤርትራ እንታይ እዩ ሰራዊት ናቶም እንታይ እዩ ዓቕሚ ናቶም እንታይ ኣሎ እንታይ ዝጎድል ኣሎ መን እንታይ ዓይነት ኣስተዋፅኦ ከም ዘሎ ተራእዮም ነይሮም እዮም ባዕሉ እዚ መልሓስ ናይዚ ተገምጢሉ ንሻዕብያ መግለፂ ንዕኡ ንምውዳስ ቃላት ሓፅሮ ዝነበረ እዩ የግዳስ ናይዚኦም ውደሳ ኩሉ ግዜ ግዜያዊት እያ
ንኣጀንዳ ድማ እያ ኩሉ ግዜ እዚኦም ሰባት ክፀርፉና ከለዉ ወይ ከዋርድዋ ከለዉ ንኤርትራ ትዝበለፀ እሱ እየ ዝብለኩም ኣነ ስለምንታይ ተሓቀኛ ድሌቶም ንሱ ስለ ዝኾነ ንኤርትራ ክውድስዋ ከለዉ ዋች ኣውት ጥንቅቕ ክንብል ክንክል ኣለና ምክንያቱ ድራማ ናይ ምስራሕ ክእለት ናይ ምሕሳብ ክእለት ኤክስፐርት እዮም ኣቦ ሕጂ እቲ ዘዕበድብዶ ዘሎ ንዑ ካብ ዜሮ ዝተበገሰ ኣይኮነን ሓይሊ ናይ ኤርትራ ስለ ዝፈልጥ እዩ ኤርትራ ኣብ ፅቡቅ ፖዚሽን ስለ ዘላ ኣብዚ እዋን እዚ ምስ ግብፂ ትኸዶ ዘላ ድማ ሂነውስ ጂኦፖለቲካ የንብብ እዩ ሰብ እዚ የንብብ እዩ ግብፂ ትኸዶ ዘላ ምስ ዶናልድ ትራምፕ ይሪኦ ኣሎ እስራኤል ትኸዶ ዘላ መንገዲ ይሪኦ ኣሎ ግብፂ ትረኽቦ ዘላ ሓገዝ ይሪኦ ኣሎ ግብፂ ከመይ ኢለ ናብ ዞባና ትመፅእ ኣላ ናብ ቀርኒ ኣፍሪካ ትመፅእ ኣላ ናብ ኤርትራ ምስ ኤርትራ ዲል ገይራ ኣላ ሂነውስ እሱ ዘጉርዖ ዘሎ ኣብ ሶማልያ ክታትያ ብሱዳን እቲ ሕሜት ዝበሃል ዝነበረ ተኣልዩ ክፅጉዖ እያ ብመንገዲ ፋኖ ብመንገዲ ትግራይን ክትመፅእ ከም ትኽእል ፈልጥ እዩ እዚ ሕጂ ዘሎ ድማ ጉዳይ ናይ ትግራይ ኣብ ከመይ ኩነታት በፂሑ ኣሎ እዚ ኩሉ እዩ ዘብሎ ዘሎ ነቲ ጉዳይ ናይ ትግራይ ክፈትሖ ስለ ዘይክእል እዩ ህወሓት ገዲምዎ ኣሎ እቲ ናይ ደብረፅዮን ክንፊ ተረዲእዎ ኣለና ኣቢ ኣብ ስልጣን ኮፍ ኢሉ ዝነበረ ሻዕብያ ንሳቶም ስጉምቲ ንከይወስዱ ሻዕብያ ስለ ደፍሮም ዝነበረ እዩ ሻዕብያ ግን ኢዱ ከም ዘይእቱ ወይ ክሕግዞም ወይ ንኣቢ ክሃርሙ ከለዉ ጥጦ ከብሎም ከም ዘይኮነ ተረዲእዎም ኣሎ ሂነውስ ዳት ኣቢ ይፈልጦ እዚ ይፈልጦ ደብዳቤ ዘፅሓፎ ምክንያቱ ንሱ እዩ ንኣቡ ገፁን ተመፂኦም ፋኖ ድሮ ተበጊስ ኣሎ እሱ ኣሎ ሸነብንየው ተበጊስ ኣሎ ኣብ ከባቢኡ ከመን ኣሎ ከትሕኖ ዝኽእል ኖባዲ ዶናልድ ትራምፕ ክረድኦ ይክእልኒ ዶናልድ ትራምፕ ዩኤስኤ ጠጠው ኣቢሉ ኣሎ ወታደራዊ ምትእትታው ክገብር ኣይደልን ዘሎ ኣሜሪካ ፈርስት ዝብል ዘሎ ስለዚ ደይ ኖው ኣብ ሽግር ወዲቆም ከም ዘለዉ ካብቲ ዘረቦም ብግምጣሉ ኢኻ ተንብቦ ኣብ ዝረአዩ እጅቲ ሽግር ናቶም እናበኣሰ ክኸይድ ከም ዝኽእል ዝገልፅ ሓበሬታ ማለት እዩ ኣብ ሕማቅ ኩነታት ኢና ዘለና ያ በኩል ጦሩን ማንቀሳቀስ ሲጀምር በድብቅ ያሰለጠነውን ኮማንዶ በይፋ አስመርቋል። በደብረ ጽዮን ገብረ ሚካኤል የሚመራው ህወሓት በራያ በኩል ያሰፈረውን ጦር ማንቀሳቀስ ሲጀምር ለወራት በድብቅ ሲያሰለጥን የነበረውን አዲስ ምልምል ኮማንዶ ኃይል በይፋ አስመርቋል። ወዲህ ደግሞ ከሰሞኑ በትግራይ ክልል የተፈጠረውን የጦርነት ድባብ ያሳሰባቸው የዲፕሎማቲክ ማህበረሰብ አካላት ወደ መቀሌ ማቅናታቸው ተሰምቷል። ከአዲስ አበባ ወደ መቀሌ ያቀኑት የዲፕሎማቲክ ማህበረሰብ አካላት ጌታቸውንና ደብረ ጽዮን ገብረ ሚካኤልን ለማቀራረብ በየፊናቸው እያነጋገሩ ነው። የጌታቸው ረዳ ሕጂ እንታይ ዝበሃል ዘሎ ኣብ ዝተፈላለዩ ወገናት እቲ ናይ ጌታቸው ረዳ ብሎክ ናይ ደብረጽዮን ብሎክ ናይ ህወሓት ማለት እዩ ኦሪጂናል ህወሓት እንታይ ገብር ጀሚሩ ኣሎ ወታደራት የሰልጥን ኣሎ ኮማንዶ የሰልጥን ኣሎ ሓንሳብ በወልቃይት ከባቢ የሰልጥን ኣሎ ብራያ ከባቢ የሰልጥን ኣሎ ኣብ ሽረ ከምዚ ይገብር ኣሎ ኣብ ከምዚ ይገብር ኣሎ እዮም ዝብሉ ዘለዉ and this tells me something እዚ ጉዳይ ናይ ትግራይ ኣብ መንጎ ትግራይ ኩናት ንኸይጅመር ኣይኮነን ትፍሪ ዘሎ ምክንያቱ ጌታቸው ረዳ ሰራዊት የብሉ ጌታቸው ረዳ ዝዓፍር ዘሎ ናይ ፌደራል መንግስቲ ሰራዊት መፅኡ ክከላኸለሉ ስለ ዝደሊ ጥራይ የብሉን ሰራዊት ማሲ ኣብ ኢዱ ዘለዎ ሰራዊት ወይ እውን ሓይሊ የለን እቲ ሓይሊ ምስ ናይ በዓል ደብረጽዮን እዩ ዘሎ ናይ ደብረጽዮን ሓይሊ ድማ ዕላሙ ንፁር እዩ እቲ ትግራይ ዝበሃል ከውሕሶ እዩ ሓደ ካልኣይ ድማ አብይ አሕመድ ሪኮግናይዝ አይገብረካን አይቀበለካን ይልዎ ስለ ዘሎ ደን ዘይተቀበለን እንተ ኮይንካ ሓይሊ ናተይ ኩነታት ክገብር እየ ድሓን ካብ ኣፎም ክበኣሱ ከለዉ ክልተ ዕሩኽ ክበኣሱ ከለዉ ካብ ኣፎም እንዲኻ ዝያዳቲ ሓቂ ትሰምዖ ኣብዚ ክልተ ሰለስተ ዘረባ ከስማዓኩም እየ ዝብልዎ ዘለዉ ሰብ ፅንተት ትግራይ ማለት እዩ መረፃ ቅድሚ ምክያዱ ክልላዊ መረፃ ናይ ትግራይ ምክያዱ አብይ አሕመድ ባዘወይ ሕዚ ነበር ፕሬዚዳንት ይበሃል ኣለዉ ትግራይ ሓቀይ ነበር ጠቅላይ ሚኒስቴር እኮ ይበሃል ነይሩ እዩ ሕዚ ኣብ መግለፂ ናይ ህወሓት ፋሽስታዊ ውልቀ መላኽ ቆሚሉ ግን ይፈረሰን ኖ ኣዳም ይህወን እየ ኢሉ ዋሱ ደኣ ከመይ ገይሩ ኣብይ ከፍርሰልካ ንዓና ባፍሪስና ኣብይ ዳ ንዓና መፅኡ ባጥፊና ጨፍጭፉና ብደፎሞ ናይ ባዕሉ ከፍርስ ማለት እዩ ስለዚ ህወሓት ቅድሚ ፅንተት ትግራይ ማለት እዩ መረፃ ቅድሚ ምክያዱ ሕጂ እቲ ዘለዎ ኩነታት ብሓፈሻ ተጋሩ ኣብ ክሪቲካል ስቴጅ በፂሖም ከም ዘለዉ እቲ ህዝቢ ትግራይ በይን ወገን ክኸይድ ይኽእል ብፍላይ እቲ ወታደራዊ ክንፊ ናይ ትግራይ ነዛ ኩነታት እዚኣ ክምዝምዛ ክፍትን ምዃኑ ከም ርዱ ጌርና ኢና ንወስዶ ምክንያቱ ኣብይ ኣሕመድ እንታይ ዓይነት መረዳእታ ኣብ ትግራይ ከም ዘለዎ ተረዲዎም ኣሎ ከቢድ ነገር ኣይኮነን ንትግራይ ነቲ ፖለቲካዊ ኤሊት ናይ ትግራይ ኣብ መወዳእታ ጥፍሽና ንኸብፅሖ ካብ ኣዲስ ኣበባ ድማ ናብቲ ዝረሓሓቐ ቦታ ይጉሒፍዎ ዘሎ ስለዚ መመሊሱ ንሓትሕዱ እናተባልዐ ንቁልቁል ክኸይድ እዩ ዝደልየ ነይሩ ዝሓለፈ ድሕሪ ውዕል ፕሪቶርያ እዚኣ እዩ ክገብር ፅንያ ኣባይ ኣሕመድ ንመጀመርያ ሕጂ ብዛዕቦም ክግደስ ዝጀመረ እታ ፀገም ተኣኪባ ናብኡ ገፃ ስለ ዘቕንዐት እያ ምክንያቱ ኣብዚኣ ስምዑ እዛ ሪፖርት እዚኣ ንስማዕ እሞ
ድሕሪኡ ናብትናትና ክንመለስ ኢና sorry give me a second እዚኣ ሓንቲ ቪድዮ ነይራትኒ let me give you where is that video yeah ኣብዚኣ ነይራ ኣይረኸብኳን ኣለኹ okay sorry I couldn't find it give me a second አሁን ግን አለርት ላደርጋችሁ የፈለኩት አንዳንድ የመጣችሁ በተለይ የትግራይ ልጆች ስላየው የኤርትራ ልጆች ስላየው I want to tell you something very important ሰውየው እብዱ አሁንም ወደ ሌላ ጦርነት ሊያስገባል ሰሞኑን እየተካሄደ ያለው ነገር ስታዩ ባለፈው ዓመት እየተካሄደ ያለው ነገር የሌላ ጦርነት ድግስ ነው የኤርትራና የኢትዮጵያን ጦር ትግራይን ለሁለት ከፍሎ ወደ ጦርነት ለማስገባት በከፍተኛ ሁኔታ ሲሰራ ነበር በተቻለ መጠን በውስጥ ለማስቆም የተደረገው ሙከራ አልተሳካም በሚያሳዝን ሁኔታ የህወሓት አመራሮች ሾርት ሳይትድ በመሆን የዚህ ዓላማ አሳቂ ሆነው እየወጡ ያሉት በተኻለ ግምጣል ድማ ጀዋር ነዚ ኩነታት እዚ ብዙሓት ክኢላታት እውን ዝሰማምዑሉ ነጥቢ ሓደ ነገር ኣሎ እዚ ድማ ኣብዚ እዋን እዚ እቲ ናይ ኢትዮጵያ እቲ ናይ ትግራይ ኩነታት ልክ ከምቲ ቅድሚ ሕጂ ዝነበረ ኣብቲ ኩናት ክጅምር ከሎ ኣጋጢሙ ዝነበረ ኩነታት ዝገጣጠም መስመር ተበፂሑ ከም ዘሎ ብኩሉ መንገዲ እዩ ዝድመፅ ዘሎ እዛ ዘረባ እዚኣ እዛ ጉዳይ እዚኣ ናበይ ገፃ ክትምዕብል ከም ትኽእል እዩ ዝንገር ዘሎ ህወሓት ኣብቲ ዝሓለፈ ጌጋ ካብ ዝፈፀሞ ተማሂሩ ኣብዚ እዋን እዚ እንታይ ዓይነት ምድላዋት ገይሩ ኣሎ ወይ እውን እንታይ ዓይነት ኣተሓሳስባ ለውጢ ክገብር ይኽእል እዚኣ ስምዕዋ ሕጂ መግለፂ ተዋሂቡ ነይሩ ዝመሳሰሉ ማለት እዩ ማስኪና ንልእኸልኩም እምበር ናባ ኩናት ቅድሚ ምጅማሩ ከምኡ ዓይነት መግለፂ ተዋሂቡ ነይሩ ዝመሳሰሉ ማለት እዩ ማስኪና ንልእኸልኩም እምበር ናባኹም ዓረረይ ንልእኽም ዝተባህለሉ ግዜ ነይሩ እኔ ማለት ሕዚ እውን ልዙብ ዝመስል ጥዑም ዝመስል ደብዳቤ ግን ውሽጡ ተጠንቀቑ ዓይነት ዘለዎ ናብ ኩናት ዘእቱ እዩ ዝኒሄ ዝብል ስግኣት ኣብ ህዝቢ ፈጢሩሉ እዚ ሕዚ ኮነ ኢልካ እዩ ተገይሩ እቲ ህዝቢ ክሽበር እዩ ዝድለ ዘሎ እቲ ህዝቢ ስግኣት ክስእን እቲ ርግዓት ክስእን እዩ ዝድለ ዘሎ ክሻቐል እዩ ዝድለ ዘሎ ኣካል ናይቲ ኣብ ልዕሊ ህዝቢ ትግራይ ዝፍፀም ዘሎ በደል ጌርና ኢና ንወስዶ የህዝቢ ትግራይ እዚያ ይግባእ ምፍርራሕ ኣይግባእ ሕዚ እውን መፃኹኻ ሕዚ እውን ቀተልኩኻ ዝብል ኣይግባእን ህዝቢ ትግራይ ዝደሊ ሕዚ ካሕሳይ ህዝቢ ትግራይ ዝደሊ ሕዚ ሰላም ልምዓት እዩ ባህሉ እንተተባሃሉ እዚኦምስ ንሕና ኮርን ካብኡ ንላዕሊ ዘለና ኣዘዝቲ ሰራዊት ትድኤፍ ኢና ይብሉና ኣሎ ነዚ ክትገብሩ ኸ ስልጣን መን ሃበኩም እንተተባሃሉ መልሲ የብሎም እንታይ ዝበሃል ትካል እዩ ካብ ኮርን ካብ ኮር ላዕሊ ዝበሃል ፀፍሒ ትካል ውሳነ ስልጣን ዘለዎ ኣካል ደሊ ካበይ ዝመፁ እዮም እዚኦም እዚ ዘመልክቶ ነገር ኣሎ ንባዕሎም ሓገግትን ፈፀምትን ገይሮም እዮም ቆፂሮም ዘለዉ ልክዕኻ ቁመትካን ወርድኻን ዘይምፍላጥ ንባዕልኻ ልዕሉ ኩሉ ጌርካ ምርኣይ ዝወለዶ ንዕቐት ይኸውላችሁ ኣነ ግን ኤርትራና ሻዕቢያ ኤርትራ እንደ ሀገር አትቀጥልም እንደ ሀገር ለመቆም የሚያስችላት አንዳች ነገር የለም ኢትዮጵያ ላይ ፓራሳይት ከመሆን በስተቀር ማሳየው ደግሞ ምንድነው አሰብንም ሰተው ሁሉንም ነገር ሰተው ባድመንም ሰተነው 100,000 ሰው ገብረን ሬሳችንን መሬታችንን ደማችንን ሰተነው ትቷይተወንም ወዳጄ ለምን ፓራሳይት ነው ፓራሳይት ቆሞ አይሄድም ፓራሳይት ገኝነት ብቻ አይደለም እኮ አስመራ ኮይኑ ታይቱለኽን ይብሎ ታይቱለኽን ሕደጉ ዓዱ ወዓሉ ዕረፋ ኣይፋልኩምን ዓዱ ወዓሉ ሕዚ ለዕረፋ ይብለለ ዓሪፍ ክንትቐመጥ ሕዝውን እንተ ዘየሎገን ኣይ ዓርፊ ተይልኽን ሕዚ ለሽንጡር ደእትየልኽን መፁ ሻዕብያ ሽንጡር የትየልኽን So with Raya the Krayan Joma the Toya Makhruz Bui Lomni Rawal Said بقدر حق خطريهم كلها اللومي تبغى نجرس اللومي تي عجو جو أبتك رايز اللي نبين نديو زيان اسمع دحريوك سجري
በገሲኦም ግን ነናይ ባዕሎም ዝፈላለ እዩ እዚ ድማ ከም ዓብይ ፍልልይ ጌርካ እውን ምውሳድ ይከኣል እቲ ሓደጋ ቀጻሊ ድዩ ኣይኮነን ዝፍለጥ ነገር እኳ እንተዘይሃለወ እቲ ሓደ ንህንፀት ሓዱሽ መንነት ኣብ ኤርትራ ህዝቢ ትግራይ ክጠፍእ ኣለዎ ዝብል ፖለቲካዊ ስልሒት ክኸውን ከሎ እቲ ካልእ ድማ ካብ ሕሉፍ ፀረት ዝብገስ ቂምን ፅልእን ሕወሓት ህዝቢ ትግራይ ዝብገስ እዩ ካብዚ መበገስ ተላዒልካ እንትገምጊምካ እውን ሻዕብያ ኣብ ስልጣን ክሳብ ዘለዎ ትግራይ ናይ ምጥፋእ ዕላማ እውን ቀጻሊ እዩ ብግብሪ ዝረአ ዘሎ ንሱ ብምዃኑ እውን ኣብ መሬት ትግራይ ገቢቱ ዝተፈላለዩ ምንቅስቃሳት እውን ዝገብር እዩ ሻዕብያን ትግራይ መሊኡ ከይጥፈአሉ ኮሊፍካን ብዝብል ክሳብ ምስ ኣብይ ኣሕመድ ምባኣስ በፂሑ እንትኸውን ሻዕብያ ሕዚ ዝዕድል እዚ ዝፅበለዎ ይመስል ቀጻሊ ዕድል ኣብ ዝረኽበሉ ግዜ ድማ እንደገና ምጥፋእ ህዝቢ ትግራይ ብዝተማልአ ክትግበሮ ከም ዘለዎን ቅድሚ 20 ዓመት ተፀቢዩ ዝረኸቡ ዕድል ከም ዝኸጥፍኡ ከም ዝፈተነ ከጥፈአና ከም ዝፈተነ ሕዚ እውን እንትኾነ ግዜ ተተዋሂብዎ ተፀቢዩ ከጥፈአና ድሕር ኣብቲ ትግራይ ዘሎ ኢሊት ዝበሃል ሲ እንታይ ዓይነት ቫይረስ ባዕሎም ዘርእዎ ሓሶት እኮይ ከም ሓቂ ኮይኑ ሸበትበት ደብሎም ዘሎ ራዕዲ ዝፈጥረሎም ዘሎ ኤርትራውነት ኣብ ፅልእ ናይ ተጋሩ ዝተመስረተ እዩ ዝብል ባዕሎም ዝፈብረኽዎ ሓሶት ማለት እዩ ኤርትራውነት ምስ ትግራይ ዘተሓሓዝ ነገር የብሉን ኤርትራውነት ነዊሕ ታሪክ ዘለዎ ካብ ናይ ካልኦት ሃገራት እየ ዝብለኩም ኤርትራውነት ዝለዓለ ታሪክ ኣለዎ ከም ሃገራዊ መንነት ክንሪኦ ከለና እዛ ኢትዮጵያ ኢሎም ዝዛረብዋ ዘለዎ እኮ ልዕሊ ኤርትራ ታሪክ ዘለዎ ሃገር ኣይኮነት ተርዲኹም ኣለኹም እታ ኢትዮጵያ ትበሃል ድማ ብሓደ ኮይኖም ተረጋጊኦም በስመ አብ ኢሎም ተቐመጡሉ ግዜ እውን የብሎምን እኮ ወላድ ኣምሓራ መፂና ኦሮሞ መፂና ከምዚ መፂና እናተበሉ ተጋሩ መፂኦም የመሓድሩና ኣለዉ እናበሉ እምበር በስመ አብ ኢሎም ኣይፈልጡን እዮም ኣብ ኤርትራ ኤርትራውነት ዝበሃል መንፈስ ነዊሕ ታሪክ ነዊሕ ሰጉይሙ ስለ ዘሎ እቲ ሃገራዊ መንነት ምናልባት ኣነ ቁርብ ከየጉድላን ወይ ከየብላን እዚኣ ፅብቕቲ ዘረባ ክበኩም ኤርትራዊ ክብል ከለኹ ኤርትራዊ መንነት ካብ ካልእ ተፈልየ ብክትፈትዩ ዋላ ብፀብሒ ይቐይሕ ኣይግለፅን እዚ መንነት ዝፍሉይ ብደም ብመስዋእቲ ብታሪክ ብባህሊ ብጂኦግራፍ ክግለፅ ይከኣል ኾ ኣነ ኤርትራዊ ክብል ከለኹ ኤርትራዊ መንነት ካብ ኤርትራዊ መንነት እንታይ ምዃኑ ክቡር ጀነራል ስብሃት ኤፍሬም ፅቡቅ ገይሩ ገሊፅሎም ኣሎ ንሳቶም ብፅልእ ናይ ትግራይ ድዩ ብፅልእ ናይ ኣምሓራ ድዩ ገለመለ እናበሉ ነብሶም ኣብ ሓሶት ከምብርዋ እንተመሪፆም ናቶም ጉዳዩ እቲ እንተቲ ናይ ኤርትራ ምሳቶም ዝተሓዝ የብሉን ኣብዚ ሕጂ ስምዑት ገይም ኣበይ ኣሎ መስለኩም ኣብዚያ ስምዑ ስለዚ ሕጂ እንድሕሪ ሻዕብያ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ከም ሓው ክርአ ጀሚሩ ኢሳያስ ከምታ መሊኣ ጠፊኣ ትጠፍእ ዘላ ኤርትራ መሊኣ ትጠፍእ ትግራይ ጥራይ እያ ኣብዚ ምርብራብ የድሊ እዩ ስለዚ ሕጂ እንድሕሪ ሻዕብያ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ከም ሓው እዚኦም ሕጂ እንታይ ሓደጋ ወዲቕዎም ኣሎ ብዙሕ ሰብ እኳ ኣብ ግምት ዘእተወ ኣይኮነን ግን መጀመርያ ትግራይ ትዕወት ክብሉ ነዊሕ ሰሪሖም እዮም ትግራይ ትዕወት ማለት ከዓ ንጉዳፎት ህወሓት ይዕወት እዮም ዝብሉ ነይሮም ናይ ህወሓት ደገፍቲ እዮም ነይሮም ህወሓት ኢኻ ኩሉ እቲ ሓሳብን ስነ ኣእምሮ ናቶምን ኩሉ ነገር ኣይዲዮሎጂ ናቶም ህወሓት ምባል ስለ ዘሕፈረቶም ስለ ደሰከፈቶም እያ ሕፊራቶም ኣይኮነትን ስለ ደሰከፈቶም ጉዶም ክፍለጥ ስለ ዝኽእል ናይ ህወሓት ደገፍቲ እዮም ነይሮም ህወሓት ግን ፖለቲካ መንዝርና እዩ ከም ዝተባሃለ ጉሒፍዎም ምስ ሻዕብያ ክሰርሕ ይደሊ ስለ ዘሎ ደዋፅኦ እውን ንሱ ስለ ዝኾነ ብዙሓት ከም ዝብልዎ ዘለዉ ሻዕብያ ውልቀ መላኺዶ ገለ ዝብል ዝነበረ ናይ ደብረፅዮንን ገለን ክንፊ ሻዕብያ ዝበሃል ካብ ዲክሽነሩ ናቱ ትብ ኢሉ ኣሎ ብዛዕባ ይዛረብን እዩ ዘሎ ብዛዕባ ብጥራይ ዘሎ ዘረባ እዚኦም ሰባት እዚኣቶም ጎላት እዮም ተርዲኹም ኣለኹም ጎል ምእታዎም ኣብ መንጎ ተሪፎም ኣብይ ኣሕመድ ሬኮግናይዝ ገብሮም ኣይክልን ወላ ሓንቲ ትርጉም የብሉን ኣብይ ኣሕመድ ንዑ እዚኦም ሰባት እዚኣቶም ዝኾነ ይኹን ኣበርክቶ የብሎምን እታ እንኮ ምስታ ናይ ዓፋር ዝገበርዋ ፊልሚ እታ ናይ ዓፋር ተገዲሳ የብኣ ሓንቲ ድራማ ክገብሩ እዩ እዚኦም ሰባት እዚኣቶም ግን ዝኾነ ይኹን ስትራቴጂካዊ ኣገዳስነት ናይ ኣብይ ኣሕመድ ክገብርሉ ኣይክሉን እዮም ምክንያቱ ብትግራይ ምስ ትግራይ ኮይኑ እታ ናይ ትግራይ ድራማ እንተትህሉ ምስኣ ኮይኑ ገለ ክገብር ንፈተነ ካብ ትግራይ ኣብ ትግራይ ዘሎ ህወሓት ካብኡ ተፈልዮም ስለ ዘለዉ እዚኦም ሰባት እዚኣቶም እቲ ኩሉ ትግራይ ሓውና ዶ ብመንገዲ ትግራይ ድብሎ ዝነበሩ ስለ ዝሞተቶም እንታይ ኮይኖም ኣለዉ ናይ ሻዕብያ ኣብ ቃልሲ ወይ ናይ ኤርትራ ቃልሲ ገዲፎም ናብ ናይ ትግራይ ጉዳይ ቀዳምነት ክንባለና ክብሉ እዮም ምክንያቱ ብትግራይ ተጎርቢቶም ከኣቱ ዝሓሰቡ መይታ እዛ ጉዳይ እዚኣ ኣብዚኣ ንእሽተይ ቪድዮ ረኺበ ነይረ እስከ ስምዕዋ ሶቶቮቼ ዝብሎ ከምዚ ናይ ሕሾሹኽ ከምኡ ይኮነን ተገይሩ ኣብ ቃልዕ ብጋህዲ ተሰሪሑ ስለምንታይ መንግስቲ ዘይፈልጦ ኣብ ኢትዮጵያ ከዓ ብዙሓት ምስ እዚ ምንቅስቃስ ምድንጋፅ ዘለዎም ሰባት ኣለዉ ተሳትፎኦምን ዓብዪ ነይሩ መንግስቲ ኢድ የብሉን እንዴ ተባሂለ ንዓይነይ ጨዋሳ ኣብ ልቆታ ኢለ ሓሊፈ ኣብለኩም እዚ ሓደ ካብዞም ኣርባዕተ ዝበልኩኹም ዝበለኒ ከዓኒ ፀጥታ ኮይኑ ናብ ኢትዮጵያ መዓስ ከም ቀደም ኮይኑ ገለ ይብለኒ ከመይ ኢሉ እንተበልኮስ ትቕድም ኣኼባ ተወሲኑ ዝነበረስ ብክልተ መዓልቲ ድዩ ሰለስተ መዓልቲ ገለ ተደናጉዩ ይብለኒ ይሄ ተበልኮስ ግፋ ነይሩ እቶም ሰባት ክመፁ ስለዘይክእሉ ፈሪሆም
ኣመሓላሊፎም ብለኒ እንታይ ዋሕስነት ከም ዝረኸቡ ንዕቁ ኣይፈልጥን ግን ተገይሩ እዚኣ ክምልሰለይ ከኣለን ቅድም ድሕሪ ፍርዮም ግፋት ድሕሪ ነይሩ ቅድሚ 2 መዓልቲ ከመይ ገይሮም ዳ ሕጂ ገይሮም ማይደስ ክምልሰለይ ኣይከኣለን እሞ እቲ መንግስቲ ይፈልጥ እዩ ካብልካ ከመይ ገይሩ ዳ ስራሓሎ ተሓቢኡ ክትብሉ ትኽእሉ ኢኹም ዝተሓብርኩ በጀነራል ጻድቃን ኣመካይነት ነው የሚካሄደው የተባሂለ ብመንጎኝነት ጀነራል ጻድቃን ይዝካየድ ዘሎ ተባሂለ እሳ ተሓሳሲባትኒ እዚ ጀነራል ጻድቃን ኣብ ኤርትራ ተሓሳስቡ ኣይቀድወንኒ ሕማቕ ተሓሳስባ እዩ ዘለዎ ውግእ ከምዛ ለይቲ እንዳተባህለለ ዝፅበያ እዩ ዝመስል ናይ ከምኡ ተመክሮታት ስለ ዘለኒ ስዑለይ ኮንኩን ከምኡ ዝብል ዘለኹ መንግስቲ ኣብይ ብዕሊ ፈሊፆ ድዩ ነዚ ጉባኤ ወይስ ከምዚ ፔት ፕሮጀክት ብሎ ብጎኒ ብኢንቴሊጀንስ ገይሩ ዝስርሖ ዘሎ ናይ ስለይ ኣካል ጀነራል ጻድቃን ብዘይ ናይ ኣብይ ኣፍልጦ እሞ ከዓ በአዲስ አበባ ገለ ነገር ክገብር ኣይክእልን ተሓቢኡ ዝኾነ ኮይኑ ቅድሚኹም ዝሓለፈ ፀገማት ስለ ዘሎ ንዕኡ ኣጽኒዕኩም ክትጥንቀቁ የዝላበኩም ዘለኹም ኣነ ከም ዝመስለኒ ግን ኣሰራርዓኹም ርኢዮም ዝምቸዎም ስለ ዝኾነ ክንጥቀመሉ ንኽእል ኢና ኢሎም እዚ ጉድለታት ኣባኹም ዘሎ ሕላገቶም እዩ ብከምኡ ገይሮም ዝፈላለዩ ነይሮም ነተጠቐሙ ዞባና ብዙሕ ከምኡ ሕማማት እዩ ዘለዎ ወዮካ ህግደፍ تشعت بهرنا 10 بهرنا እንዳበሉ ንሰው 10 መቂሎሞ نحن أكلنا سراويت الدير سراويفون نحن أكلنا سراويت الدير فانا سدرانا يوم أكلنا تزبينا كله زي برجينا حمو زلو سراويت كيف تغيرو بحفشا اذا مخرين تسمعوا ماون كسع كندي مصاوت غبروم يفتن كم زلو ابي احمد يزنغروم زلو ግን اي ثينك نزي كسمعوا زدليو اي مسلنن ምናልባት ተወሳኺት ናይ መወዳእታ ምኽሪ ካብዚያ ክወዝቑ ብደገት መፅተሊኻ ወራር ኢኻ ትመፅተላ 5,000 ወራር ትመፅተሊኻ ኸዓኒ እዚ ቁፅሪ እዚ ሓደ ኹርባ እውን ኣይትሕዘካኒ ሓደ ኹርባ ክትሕዛ ይትኽእልኻ በዚ ቁፅሪ እዚ ምክንያቱ ንሓንቲ ሩባ ክሳገሩ ኢትዮጵያውያን 20-30 ሽሕ መይቶም نحن تروح ساقر 30 شحن زمتو نحنتي نعفاق حزو كندي شحات يوم 10 عام ترجفهم نحنت نعفاق نزا سنعفا صرونا نخصقرون كميلم يمرجفهم حجت حموش شحوالا عكيبقات تنبر قصروين يزلك هذا الله إطراف هاجر كتحزكا روبا وكوربا يتحزكاني سوون وبون كوينو زرقيبل أو خلي حشش صوتري أو خلي حشش صوتري أجند أنا نزلنا كيكا عب جبري عبايتا زيت سرحال لخونتات كولا لايت ذل حدثي عقمي بالكان مصرف عقمي كلاي كاني كونتات إثيوبيا اتصال ساي ولا مريت وني يلن عبنا زين إفراح حرد دري حب تقرأ حقوق مسزلك بتقرأ كم مسطعون كغاني بوليتيكا تقرأ والله قال والله والحنتي حجة فيديونا وحنا هنزار ولا ننزار ولا نبر سراوي تقرأ وسيد وصل ونريح مالهم جندوز مهما سيركم سراوي تقرأ وسيد وصل مركز سي جندوز مهما سيركم مساس بيتها زبعاس مرقسي عيكون نحز الله عنصار 4 كيلو يتمرقص وسيد وصل عنصار كان عنصار قيتاچو يتمرقص وسيد وصل ስለዚህ ፖለቲካዊ ሽርክነት ናይ ኤርትራ ናይ ትግራይን ወላ ኳኒ ጃህራ ኢላ በርዓን ዓዘይ ትብል ተኾነት ኤርትራ ተናቢብካ ኣብ ምስራሕ ከም ዘለና ግን ቁምዲ ተናቢብካ ኣብ ምስራሕ ኢና ዘለና ወላ ሰልጠነውን ኮን ኢኻ ትብል ነርካ ትግራይ ከድካሲ እትርክብ እንድሕር ምስ መንግስቲ ኤርትራ ዝግበራሉ ኮይኑ ኢልካሲ ትበኪ ኢኻ ነርካ ስለዚ እቲ መሬትን ህዝብን ትግራይ ከሲርካዮ ኢኻ የለን ተቐዲምካ ኢኻ ስለዝኾነ ኢና እቲ ምስ ትግራይ ክህልወና ዝግብኦ ፖለቲካዊ ስራሕ ቅድሚ ዓመት ቅድሚ 2 ዓመት እንዳሰራሕናሉ መፂና ከምኡ ስለተሓስቡ ከም ሰብከም ውልቀ ሰብስኹም ከም ተሓስቡ ፈሊጠሲ ኣበይ ክንፀንሐኩም ብሓፈሻ ከም ንሪኦ ዘለና እቲ ጉዳይ very very delicate ወይ complicated ዝኾነ መድረኽ ኣብ ኢትዮጵያ ተበፂሑ ኣሎ ብወገን ኤርትራ ግን ኤርትራ ኣብ በዓላት ናይ ፈንቅላ ኣብ መብዓልን ኣብ ምፅምባልን ብስፖርታዊ ንጥፈታትን ብካልእ ናይ ፌስቲቫል ናይ በዓላት ኩነታት እያ ትኸይድ ዘላ ስለዚ እወ ኣብ ከባቢና ሰፊሕ ዝኾነ ሕንፍሽፍሽ ይካየድ ኣሎ ኤርትራ ግን ኣብ ከምኡ የላን እቲ ኩነታት ኣማዕድያ ትጥምቶ ዘላ ኣማዕድያ ትጥምቶ ስለ ዘላ ድማ ካብቲ ፕሮግራማት ናታ ድሕር ኣይበለትን ኣላ ኣብቲ ክትከዶ ትደሊ
ጉዕዞ ትኸይድ ኣላ ኣብዚኣ ሓንቲ ቪድዮ ክበኩም እየ ምስቲ ትሕዝቶ ናይ ሎም እኳ ሓሲበ ነበርኩም ግን ምስ ረኣኳስ ክሰግራ ስለ ዘይከኣልኩ እዩ ጭንቀት እዚ ከንብቦ ኣነ ትርዳእካ ካለኒ እዚ ከንብቦ ኣነ እዚ ዲክሽነሪ እዚ ከንብቦ ኣታቲ መስተቲ ከማን ትሰትይ ኣለካ እዚ ዳኣመታ መሓሰ እኳ የረለበን መሓሰ ደም ሰብኣይ እኳ ያበይ ምርዳእካ ዛ ብሮ ደም ሰብኣይ እኳ ደንካ ክመፅወካ ይበሎ እዚ መንእሰይ ቁራፅ ቪድዮ ናቱ ብዙሕ ግዜ ኣብ ሶሻል ሚድያ ክሓልፍ ከለኹ ይመፀኒ ግን ናብዚ ከምፅኦ ዝኾነ ነገር ስለ ዘይረኸብኩ እዩ መንእሰያት ኣብ ክልናቱ ዕድመ ዘለዉ ዝፀሉ መንእሰይ ምዃኑ ኣብ ቲክቶክ ገለ መለስ ይርየ ብዙሕ ክዘራረብ ከለዉ ገለ ይርየ መፅሓፍን ኣብ ልዕሊ መፅሓፍ ዘለዎ ኣረዳድኣን ኣብ ልዕሊ እቲ ሓደገኛ መስተ ዘለዎ ኣረዳድኣን ናይ ሰማይ ምድሪ ፍልልይ ኣለዎ እዚኣቶም ዝፀልዎም ዘሎ መንእሰያት ናበይ ገፆም ክኸዱ ክእሉ የተሓሳስበካ እዩ ፈርዲኹም ኣለኹም ኣከዳድኖኦም ገለ መሊኦም ክትሪኦም ከለካ ሞደርን ዝመስሉ ምዕቡላት ዝመስሉ ግን እቲ ምዕባለ ናቶም ልክዕ ከምዛ ፅብቕቲ ባኮ እየ ዝብላ ብደገ ባኮ ትመስላ ውሽጣ ግን ንኣብነት ኣይፎን ምስ ገዛኹም እንታይ ይፀንሓኩም እታ ናይ ኣይፎን ባኮ መጀመርያ ኣይፎን ክትገዝእ ከለካ እታ ባኮ ክትጉሕፋ ይደልን ኢኻ ማራ ፅብቕቲ ገይሮም እዮም ዓሽጎማ ዘለዎ but it doesn't have a use ጥቕሚ የብሉን እቲ ባኮቲ ባኮ at the end of the day so እቲ መንእሰይ ናትና ክጥንቃቅ ክኽእል ኣሎ እንታይ ዓይነት ፅልዋ ብኸመይ ዓይነት ሰባት ይመፆም ኣሎ ከምዚ ፅቡቅ ክዳን ተኸዲንካ ብዛዕባ መስተን ገለመለ እንተተዛሪብካ ምዕባለ ዝመስሎ እዚ ኣብ ኤርትራ ንሪኦ ነርና ኢና ኣብዚ ወዲ ሹቕ ዝበሃል ሓሪፍ ዝበሃል ኣብ ባራትን ኣብ ገለመለታትን ዝውዕል ምስ መስተ ክጨማለቕ ዝውዕል ንሱ ሓሪፍ ወይ ንሱ ገለገለ ከምታት ከምኡ ዝብል ዘረባታት ነይሩና very sad ምናልባት ኣብዚ ንሱ ዘለዎ ዕድመ ከምኡ ኮይኑ ክስምዖ ይኽእል እዩ ንእስነት ዘይብል ወይ ዘይንእስ ሰብ የለን እቲ ሕቶ ግን at some point እዚ ሕጂ ዝገብሮ ዘሎ ምርጫታት እዚ ሕጂ ዝውስኖ ዘሎ ምርጫታት ኣብ ከመይ ከውድቆ እዩ መፅሓፍ ከተንብብ ተጀሚርካ ሂወትካ ናበይ ክኸይድ ከም ዝኽእል ኣንፃር መፅሓፍቲ ከይተጀሚርካ ድማ እንታይ ከም ዘጋጥመካ ኩሉ ሰብ ይፈልጥ ንእሽተይ ከለካ ነገራት ኩሎም ቀለልቲ እዮም ንእሽተይ ከለካ ትወስዶ ስጉምቲ ግን ባንጎ ሂወትካ ንሱ ሼፕ ዝገብሮ ወይ ዝፀርቦ ስለዚ ኣብ ሶሻል ሚድያ ዘሎ ጋዕገልጠም ኣብ ዝዋን እዚ ልዑል ጥንቃቐ ዘድልዮ እዛ ቪድዮ እዚኣ ነዚ መንእሰይ እዚ ብሕማቕን ፅቡቕን ኣይፈልጦን እየ ኣነ እታ ዘረባ ብዛዕባ ኣብ መስተ ዘለዎ ዘራረባ ምስ ረኣኹ ግን ኣይ ሪሊ ሆፕ እቲ መንእሰያትና ብከምዚኦም ዓይነት ሰባት ኣይፅለውን ይኾኑ ኣብ መወዳእታ ሰብ ካብ ጌጉ ዝምሃር ንእሽተይ መንእሰይ እዩ ጌጋ ክፍፅም ድማ ዳስ ኦኬ ጌጋ ከይፍፀምካ ኣይሕለፍን እዩ ግን ንእስነትካ ዕዳዩ ስለ ዝበሃል ልዑል ጥንቃቐ የድልዮ ኤርትራ ኣብ ፅምብል ናይ ፈንቅል ከም ዘላን እዚ ድማ ታሪካዊ ፍፃመ ስለ ዝኾነ እቲ ህዝቢ ብፅቡቅ ይፅምብሎ ከም ዘሎ ኢና ንርኢ ኣብ ካልእ ዝኾነ ትሕዝቶ ንዑ ዝገልፅ ምስ ረኸብኩ ከብለኩም ክፍትነ ላይክ ምግባር ሰፖርት ምግባር ሼር ምግባር ደገፍ ናትኩም ምሃብ ድማ ናይ ወትሩ ፃውዒትና እዩ መዛ ብልፅ ደርፊ ክገትፈኩም ተንክ ዩ عيبت السي استوعللو قوات اخيلو تستبدللو علو كنميخا قسقس تزمسلو لو عمليت زخلقو سمس الدخلو